ስዮማይ፣ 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 ስዮማይ። ይገንጸል ሓርበኛዊ ዓምዲ ሃገርና ኣይግዛእን ፍጹም ኢሉ ዝበደኸና ፈናዊ ጀግና። ሕሉፍ ታሪኽ ምስክሮም ጀጋኑና ኣቦታትና ህያው ቅርሲ ኣለዎ። ስረት መንደቖም ከይፈርስ ብደም ኣዕጽምቲ ክሕደስ መግዛእቲ ክድምሰስ። ሕድሪ ዓቂቡ ናይ ቀዳሞት ንዝተሰብረ ናብራ ሰኽዓሉ ህይወት። ዋልታ ጽንዓት ተጠቒሙ ንሰብኣዊ ክብሪ የወፍሎ ደሙ። እዚ ኣብ ሕቖይ እዩ ዝነድድ ነይሩ። እዚ ኣብ ሕቖይ እዩ ነዲዱ፣ እዚ ጨርቂ እዚ ትሪእዎ ዘለኹም። ዝያዳ ሓፍተይ፣ ገለ ኢለ ሕጂ እንታይ ይኸውን? ኣነ ዋላ ሰንቢደ ማለት እዩ። ከምኡ ሰኑስ እንታይ መሲለ ዘለኹ ኢለስ ፈሪሐ። እታ በርትዐት ቁርምቲ ትበሃል ሱፍ። እሳ እውን ቃንዛ ኢልና ኢና ንጽውዓ። ምስቲ ናይ ነርቭታት ቃንዛ ኣብቲ ዓንዲ ሕቖይ ዝነበረ ግን ብትግርኛ ከምኡ ኢልካ ክትገልጾ ኣይከኣልን እዩ። ካልእ መግለጺ እንተዝህልዎ ምሓሸ። ንዑ ትኾኑ ሓንቲ መጻምድቲ ረኺብካስ ከምዚ ተፈቲኑ ዶ ኾን ገለ ንዑ ዝመስል ሰብስ ምተፈጥረ ዶ? ትኽክል። ከቢድ እዩ። ኣብ ናይ ጥዕንኡ እውን ኣነ እንታይ ምበልኩ፣ ብርሃነሲ ተራእዩ ክጠፍእ እውንሲ ኣይደልን እዩ። ናቱ ምስሊ ኣብ ዓለም ክገድፍ ይደሊ። ብጣዕሚ ቦቕቧቕ ወላዲ፣ ኣላይ፣ ከመያኻ ከም ኩሉ ማለት እዩ። ንሱ ኸኣ ንብሕቱ ዝነብር ውላድ ዘይብሉ ናይ ዓንዲ ሕቖ ማህረምቲ ስለ ዘለዎ፣ ክወልድ ኣይክእልን እዩ። ክወልድ ኣይክእልን ማለት ብድብድቡ ኣይወልድን እዩ ንዘለኣለም ማለት ኣይኮነን። ግን ዝኾነ ረድኤት እንተረኺቡ፣ ክሕከም እንተኽኢሉ፣ ክወልድ ከም ዝኽእል ተስፋታት ከም ዘለዎ ይዛረበና እዩ። ናብ ስነ ጥበብ ተመሊሱ ስርሑ ዝሰርሓሉ እዋን ንኽመጽእ ኩላና በብዓቕምና፣ እቲ ዶክተር፣ እቲ ኢንጂነር፣ ኩሉ ባይዘወይ ኣብ ኩሉ ዓይነት ሞያ ንነጥፍ ሰባት በብዓቕምናን በብንኽእሎን በብሞያናን ክንሕግዞ በዚ ኣጋጣሚ እላቦ። ማቴርያል ዘለኩም ብዓቕሚ ብንዋት ብዝኾነ ነገራት ከምኡ እውን ነቶም ቆልዑ ዝኸውን ፉድ ስታፍ ክሕግዝ እየ ዝብል ዝኾነ ዓይነት ሓገዝ ዘለዎ ንኽትሕግዙና ኣብ ስዮማይ ኢንተርቴይንመንት ሙሉእ ሓበሬታ ሽሙ ቴሌፎኑ ክንገድፈልኩም ኢና። ስለዚ እዛ ስድራ እዚኣ ኣነ ንእሽተይ ህዝባዊ ግንባር ኢለ ምገለጽክዋ መስለኒ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ብርሃነ ዘርኣይ ምስግና ማለት ንዓይ ከም ሓወይ፣ ከም መሰታይ፣ ከም ኩሉ ነገር ኣብቲ ዕድመ ቃልስና መሳቱ ብምንባርናን መሳርሕቲ ብምዃንናን ብጣዕሚ፣ ኣብቲ ክቡር ሞያ ናይቲ ስነ ጥበብ ድማ ዝነበሮ ኣበርክቶ ብርሃነ ፋብያን ማለት ኣዝዩ ባሕሪ ዝኾነ ሞያታት ዘለዎ ኣብ ጥበብ፣ ኣብ ሙዚቃ ኣዝዩ ሓያል። መበገሲኡ ድሕረ ባይትኡ ወዲ ኣስመራ እዩ። ተምሃራይ ስኮላ ጥልያን እዩ። ኣስመራ ጽቡቕ ገይሩ እዩ ዝፈልጣ። ኣብቲ ናይ ዕድመ ቃልሱ ዝመጸሉ ኸኣ ንሱ ካብ ኣስመራ፣ ኣነ ካብ ባጽዕ ኣብ ሓደ ብርጌድ ምስ ተራኸብና፣ ናይ ብርጌድ ባህሊ ኢልና ምስ ቆምና፣ ንብርሃነ ፋብያን ኣብ 80 ወርሒ 6 ሰነ ምስ ቆምና ብርጌድ፣ ባህሊ ብርጌድ 44 እየ ዝፈልጦ። ብጣዕሚ ብርሃነ ማለት ኩሉ ነገር፣ የዋህነት፣ ሕውነት፣ ለውሃት፣ ፍቕሪ ዘለዎ ሰብ፣ ካብ ዘለዎ ማቒሉ ዝኸይድ ሰብ፣ ኣብ ጥበብ መጺኻ እንተሪኢኻዮ ኸኣ ልዕሊ ኩሉ እቲ ኣፍልጥኡ ዕሙቕ ዝበለ ሰብ እዩ ነይሩ። ዝያዳ ኣበርክቶ ኣብቲ ምጅማርና ዝነበሮ ተራታት ናይ ብርሃነ ኣዝዩ ዝበዝሐ ካብ መዛሙር ጀሚርካ ስጋብቲ ናይ ደርፍታት ናይ ነፍሲ ወከፍ ኣብ ብሄራት ይኹን ናብ ትግርኛ ሓያል ተራታት ዝነበሮ፣ ዓቢ ድርኺት ዝነበሮ ኣብቲ ብርጌድ እዩ ነይሩ። ብርሃነ ማለት ብጣዕሚ ኣዝዩ ቅልጡፍ፣ ክራር ቀልጢፉ ካብቶም ዝመለኹ ሓደ፣ ነብሶም መሓሮም ክልተ ብጾት ነይሮምና እዮም፣ ገርግሽ ተኽለን ሓድጉ ዝበሃሉ ክልተ ነይሮምና፣ ግን ንዕኦም ኣርኪቡስ ዳርጋ ኣብ ምሕላፍ። ካልእ እቲ ዜማታት ክንሰርሕ ከለና ቴፕ ዝበሃል፣ ቴፕ ሪከርድ ዝበሃል የለን። ብሓንጎልካ ከተጽንዕ ኣለካ። ፋብያን ሕጂ ብስልኪ ቁጽሪ ናይ ክራር ብኸምኡ ብሓደ ክልተ እንዳበለ እዩ ነታ ደርፊ፣ ነታ ዜማ ብልክዕ ኣብ ጽሑፍ ብባዕሉ ዝፈጠሮ ማለት እዩ። ከምዚ ኖታ ንብሎ ብዘመናውነት፣ ንሱ ኸኣ ኣብቲ ግዜ እቲ ቁጽሪ 3 1 5 6 እንዳበለ ዘዘኻኽረና ዝነበረ እዩ። ስለዚ ብርሃነ ማለት ንዓይ ብዙሕ ኢና ሰሪሕና። ኣበርክትኡ ኣብ ሞያዊ ትንሳኤ ኣብቲ ሜዳ ናይ ብሓቂ ብፍላይ ኣብ ብርጌድና ዝለዓለ ተራ ከም ዝነበሮ ካብቶም ፍቱዋት መንእሰያት መናጁስ ዝበሃል ብርሃነ ማንጁስ ዝበሃል ዝነበረ እዩ ነይሩ። ስለዚ እዚ ኢልካ ክግለጽ ኣይከኣልን እዩ። ነዊሕ ዓመታት ብሓደ ስለ ዝሰራሕና ዳርጋ ከባቢ 13 ዓመት ብሓደ ሰሪሕና ኢና። ድሕሪ ናጽነት እውን ዕድለኛታት ኮይና ኣቲና። ስድራ ቤቱ ድማ ገድሊ እዮም ኩሎም። ካብ ኪዳነ ተስፋሚካኤል ኣትሒዝካ መራሒ ናይቲ ስድራ ቤት ኣሞ ወይዘሮ ኣመተጽዮን፣ ኩላ ስድራ ቤት ገድሊ እያ እታ ናቱ ዕጫ። ሕጂ ብርሃነ ምስ መን ተሪፉ ኣሎ እንተልካኒ፣ ኣብዚ እዋን እዚ መስኪናይ እቲ ዕድለኛ ናይ ሓዳር ዕድል ብዙሕ ኣይገጠሞን፣ ዕድለኛ ኣይኮነን። ክልተ ሓዳር ፈቲኑ እዩ። ናቱ እሱ ነብሱ ዝኸኣለ ጸገማት እውን ኣለዎ። ዝያዳ ግን ንሱ ሕጂ ምስቲ ሞያ ኣብ ድራማታት ዝዳሕራይ ካልኣይ ገጽ ማለት እዩ፣ ኣብ ድራማ ነጢፉ እዩ ሓይሉ ኣርእዩ። እቲ ሙዚቃ ንጎኒ ገዲፉ ኣብ ድራማታት እዩ ሓያል ተዋሳኣይ ኮይኑ እውን እቲ ናቱ ስብእና፣ እቲ ናቱ ክእለትን ሞያን፣ እቲ ጥበብ ናቱስ መሊሱ ዳግማይ ኣርእዩና እዩ። ስለዚ ከምዚ እናሃለወ ግን ሽግር ናይ ስድራ ቤት ክኸፍር ኣለዎ። ብምሉእ ኣብታ ስድራ ቤት መጺኣ ዝተራእየት ኣብዚ ናጽነት ቀዳሞት ስዉኣት ነይሮም እዮም፣ በዓል ኣለም ዝበሃሉ ኣሕዋቱ። ድሕሪ እዚ ምስ መጻና ግን እቲ ኣነባብራ በብሓደ ኩሎም ዳርጋስ ተኣሽሙ ኮይኖም። ብፍላይ እዚ ሕጂ ዳሕረዋይ ሓዉ ኣብዚ 4 5 ዓመት ዝተሰውአ 10 ቆልዑ ገዲፉሉ ከይዱ፣ ንኩሎም ከኣ ንሱ እዩ ኣብ ትምህርቶም ኣብ ናብርኦም ዝናብዮም ከኣ ብርሃነ እዩ። በቃ ዝሓዘ ሒዙ ምስቲ ነብሱ ምእላይ ጥራሕ ስለ ዝኾነ፣ እጃሙ ነታ ገዛ ናይ ብሓቂ ነቲ ከቢድ ጾርሲ የፋኹሰላ እዩ ነታ ስድራ ቤት ዘሎ። ኣዲ ዳርጋ ዘየለያ ምህላወ ምስቲ ዕቤት ግን ብርሃነ ጾይርዎ ዝኸይድ ዘሎ ማንም ጾር ኣይኮነን። ክትሪኦ ከለኻሲ ክሕገዝ ዝግብኦ እዩ። ከም ሰብ ክትሪኦ ከለኻ ኣሕዋቱ፣ ደቂ ኣሕዋቱ ዝኣሊ፣ ዘምስል፣ ናይ ብሓቂ ሓያል ሰብ እዩ። ፍቕሪ ናይ ስድራ ቤት ተማእዚዙ ዝኸይድ፣ ከም ወዲ ግዜ ከም ዘሎ ንነብሰይ ዝጠዓመኒ ዘይብል ሰብ እዩ። ካብቲ ዝረኽቦ ኣታዊታት ዘለዎ ነታ ስድራ ቤት ናይ እንዳቦኡ እንዳዲኡን ንዕኦም ትሪት ኣብ ምግባርሲ ኣዝዩ ዝጻወቶ ተራሲ ቀሊል ኣይኮነን። እቲ ናይ ጥዕና ጸገም እውን ኣለዎ። ናይ ጥዕና ጸገም እውን ኣቕሊልካ ዝረኣ ኣይኮነን። ናይ ፋብያን እቲ ናይ ወሊድ እሞ ንግደፎ፣ እቲ ናይ ምውላድ ዕድል ኣይረኸቦን። ህያብ ናይ ፈጣሪ ዝግበር ነገር የለን። ግን ኣብቲ ናይ ጥዕንኡ ምምራሕ እውን እኳ ከምዚታት ሽግራታት ኣለዎ እሞ፣ ብርሃነ ካብቶም ኣብ ዕድመ ቃልሲ መሰታይ እዩ፣ ኣብ ኩሉ ነገረይ ኣብ ሕማቕን ጽቡቕን ብሓደ ሓሚስና ዝወጻና ሰባት ኢና። ብፍላይ ኣብ ፍቕሪ ስነ ጥበብ ዝነበረና ቃል ኪዳን ምትእስሳር ከኣ ሰማያት እዩ። ምስኡ ነዊሕ ኢና ሰሪሕና። ብፍላይ ፍርያቱ፣ ናቱ ፍርያት ምሳይ ከዓ ፊት ስለ ዝገብር ንዓይ ኣይኮነን ንኻልኦት ዝህብ ዝነበረ ሰብ እዩ። ስለዚ ብርሃነ ሞይኡ ክቡር ሞያ፣ ምስ ግዜ ሕጂ ከምዚ ኢልና ተረኣናዮ፣ ኣብ ኩሉ ነገሩ ናይ ብሓቂ ክሕገዝ ክድገፍ ዝግብኦ መን ኣሎ ተተባሃለሲ ፋብያን ምስ ኩሉ ጸገማቱ። ምናልባት ሓንቲ ኣብ ናይ መጨረሻ ምናልባት ናቱ ቁሩብ ደገፍ ሓገዝ ዝተረኸበ ዝብላ ኣነሲ ክንደይ ኣሕዋት ኣለውና፣ ሰብ ማል ርኹባት ኤርትራውያን ኣለውና። ንገብረሰናይ ንጽድቂ ክኾኖም ብዙሕ ዝገብሩ ሰባት ሲ ኣለዉ። ጸጋ ዝተዓደሎም ሰባት ኣለዉ ናብ ደገ። ነዞም ከምዚኦም ሰባት ብፍላይ ምስቲ ኣላፍ ሽግራት ናይ ስድራ ቤት ዘሎ ኣብ ናይ ጥዕና እውን ኣነ እንታይ ምበልኩ ብርሃነሲ ተራእዩ ክጠፍእ እውን ሲ ኣይደልን እየ። ናቱ ምስሊ ኣብ ዓለም ክገድፍ ይደሊ። ፍረ ዘርኡ ምናልባት ካብቲ ሕጂ ተበፂሕዎ ዘሎ ዓለም ሲ ንዕኡ ዝትክእ ዘርኢ ሲ ደገ ኸድካ ሓገዛት ተረኺቡ ሓይሊ ገንዘብ ሲ ብርሃነ፣ ምስቲ ዘሎ ዘመን ርኢኻ፣ ናቱ ምስሊ ዝፈጥረሉ ናይ ወሊድ ዕድል ንኽረክብ ኣብ ደገ ኸይዱ ሓገዝ ተረኺቡ ሲ ንምስሉ ዝትክእ ተካኢ ተቐባሊ ሕድሪ ዝኾነ ሰብ ሲ ንኸምዚ ዓይነት ምስሊ ናቱ ንኸቐጽሉ ንዝደልዩ ዜጋታት ሲ ቁሩብ ኢዶም ነስ ተበሉሉ ሲ ጽቡቕ ኮይኑ ይስማዓኒ። ኩሉ ከምኡ ገብር ኣሎ። ከይዱ ካብቲ ላቦራቶሪ ኸድካ፣ ደገ ኸድካ ዝግበር ነገራት ኣሎ ቴክኖሎጂ። በዚኣ መጨረሻ ነቲ ናቱ ምስሊ ህላዌ ሓረግ ወለዱ ንክቕጽለለይ ንብርሃነ ፋብያን ሲ ከምኡ ምደለኹ ኣነ። እዚኣ ክላቡ ደሊ ነቶም ሰብ ማል ኤርትራውያን ኣሕዋትና ኣብ ደገ ዝነብሩ፣ ሰብ ጸጋ ዘለዎ ኣነ እዚኣ እንተላበኹ ብርሃነ ዓርከይ ከም ተስፋ ህይወት ከምኡ በልኩ ማለት እዩ። ሕራይ ብሰፊሑ ናብቲ ዘጋጠመካ ናይ ጥዕና ጸገም ካብ ሜዳ ኣትሒዙ ከም ዝነበረ እውን ኣዕሊልካ ኣለኻ ኣብ ሓደ ኣጋጣሚ እሞ፣ እንታይ እዩ ኣጋጢሙ ነይሩ? ክሳብ ሕጂ ኸ ከመይ ኩነታት ትርከብ? እታ ናይ ዓንዲ ሕቖ ጸገም ዋላ ካብዚ ኣብ 75 ኣነ ኣደይ ጥዕና የብላን። ጥዕና ስለ ዘይብላ ካብ ንእሽተይ ከለኻ እተን እሳ ዝወለደቶም ከዓ ኩሎም ኣወዳት እዮም። ስጋዕ ሽዱሽተ ወዳት ኢና ብሓንሳእ ተር ኢልና ንኸይድ ማለት እዩ። ካብ ኤና ኣዋልድ ክውለዳ ጀሚረን። እዚኣተን እውን እታ ሓንቲ ጓል 4 ዓመት፣ እታ ሓንቲ ጓል 2 ዓመት እየን ንሜዳ ወፂኤን። ሕጂ፣ እቲ ገዛ ሓልፋይ ስለ ዘይነበሮ ናይ ሰብኣይን ናይ ሰበይትን ስራሕ ናባይ ይድረብ ነይሩ። ወዲ 8 ዓመት ጣይታ ምስንካት ጀሚረ ኣነ። ኩሉ ናይ ገዛ ምእላይ ሓላፍነት ዝስከም ነይረ። ምውልዋል ገዛ ኹን፣ ምፅራይ ኹን፣ ኣቑሑት ምሕፃብ፣ ጨርቂ ቆልዓ ምሕፃብ፣ ቆልዑ ምእላይ፣ whatever፣ ኩሉ ነገር ማለት እዩ። በቲ ኸዓ ትምህርቲ ኣሎ። ናቱ ሳዕቤን ክኸውን ይኽእል። ሓደ ግዜ ኸዓ እዚ ናይ ክታበት፣ ናይ ሽሮኽ ዝበሃል ኣትዩ ነይሩ ሓደ ግዜ ኣብ ኢትዮጵያ። ብኸምኡ ክታበት ተዋሂብና ነይርና። እዚኣ ዝመበገሲታ ከምዚ፣ ረስኒ ገይርለይ ነይሩ፣ ፈጥፈጥ ኣብለኒ ነይሩ። ሽዑ ናይ ዓንዲ ሕቖ ጸገም ስማዓኒ ነይሩ። ከም ስምብራት ከዓ ስጋዕ ሜዳ ዝወፅእ ማለት እዩ። ሜዳ ወፅአ እዚ ብፍላይ ከምዚ ዕርፍ ኣቢልና ቀኒና ሃንደበት ናብ ኲናት ይኹን ናብ ካልእ ቦታ ክንብገስ ከለና ሓደ ክልተ ሰለስተ መዓልቲ ከቢድ ስቓይ ይወርደኒ ነይሩ። ሓደ ሓደ እዋን እውን ዳርጋ ሰብ ዘግድዓሉ እዋናት ነይሩ፣ ኮፍ እብል ነይረ። ተሕመኒ ነይራ ጸቢቓ። ኣብ ርእሲ እዚ ሕጂ እዛ ካልኣይቲ ዝበልኩኺ ናይ ጭፈታ ወይ ከዓ እታ ናይ 6 ወራር ዕለት 12 ዘጋጠመትኒ ምጽናፍ ነይራ ማለት እዩ። እዚኣ እውን ንሕቖይ ተንካፊት ነይራ። ካልእ ኣብ ሰላሕታ እዚ 83 ኣብ ሕሽክርበብ ዝበሃል ቦታ እንዳሰራሕና ከለና እውን እምኒ ወዲቕና ስጋዕ ዓንበርበብ ዝኣተኹሉ ሕክምና ነይሩ ማለት እዩ። እምኒ ዓቢ እምኒ፣ እምኒ ክብለካ ከለኹ ኣብዚ ስጋ ዝኸውን ሓደ እምኒ ኣብ ሓደ ክሻ ተሰኪምናዮ ንኸይድ ነይርና። ወዲቕና ሕቖይ ተሃሰኹሉ ነይሩ። ኣብ ቤት ትምህርቲ እውን ካድር እውን ከምኡ ኣጋጢሙኒ ነይሩ። ሕጂ ዝተፈላለየ መጉዳእቲ የጋጥም ነይሩ እቲ ናይ ዓንዲ ሕቖ። ናይ ጉዕዞታት እውን ነይሩ ከምዚ ዓንተወይ መንኪሊኖ ከዕልሎ ዝጸንሐ ስጋዕ 34፣ 35 ሰዓት ብእግርና ከየዕረፍና ንኸደሉ ጉዕዞታት እውን ነይርና እዩ። መንእሰያት ስለ ዝነበርና እውን እቲ ናይ ምስካም፣ እቲ ናይ ገለ፣ ሓደ ግዜ ዝከረኒ ኣብ ምዕራብ ከለና ኣብዚ ሃዳሙ ዝበሃል ቦታ ናይ እንዳ ቁጠባ፣ ንብረት ውሕጅ ኣትይዎ ሲ፣ ኤነትረ ምልእቲ ክልተ ሰብ ዝጸዓና ኣሎ እዋናት ነይሩ። በኩንታል እዩ እቲ ታሽሙ። ደቂቕ ኣይወሰደልናን። ሽዑ ንነፍስና ይንበቅቕ ነርና። ካልኣይ ኣቑሑትና ንባዕሉ እቲ ናይ መሳርሒ ሙዚቃና፣ ናይ ክዳውንትና ገለ ሒዝና ዑደት ንገብር ነበርና። ኣግማል ክትጽዕኖ ክትራግፎ ንባዕሉ ቀሊል ጾር ኣይነበረን። ብድሕሪኡ እውን ድሕሪ ናጽነት ሳውንድ ሲስተም ነይርና እዩ፣ ወይ ብኸምኡ ፈታኒት ግዜ እውን ኣሕሊፈ እየ ማለት እዩ። ኣብዚ ድሕሪ ናጽነት ህይወተይ ንምቕያር ዘካየድክዎ ጻዕርታት ማለት እዩ። እቲ ካብ ኣውገት ምስ ወጻኹ፣ ካብቲ ሰራዊት እውን ምስ ተመለስኩ ማለት እዩ፣ ኣብቲ ስነ ጥበብ ክነጥፍ እየ ፈቲነ። ኣብቲ ስነ ጥበብ ክነጥፍ ተኾይነ ኸዓ እቲ ናይ ሙዚቃ ነገር ቁሩብ ፈቲነዮ ነይረ። ተስፋ ስለ ዝሰኣንኩሉ፣ እቲ ኣብ ሜዳ ዝለመድክዎ ኣካይዳ እውን ስለ ዘይረኸብክዎ፣ ኣብቲ ናይ ፓርቼዚንግ ስራሕ ኣትየ ማለት እዩ። እቲ ናይ ባህላዊ ጉዳያት እንዳ ንብረት ነይረ፣ ደሓር ናይ ፓርቼዘር ከይደ። እዚ እውን ዕረፍቲ ዝህብ ኣይነበረን፣ ብፍላይ ኣብ ግዜ ናጽነት ክኸውን ከሎ ከቢድ እዩ ነይሩ፣ ብጣዕሚ ከቢድ ስራሕ እዩ። ግን ምስ ክኡ ኸዓ እቲ ስነ ጥበብ ዝምባለ ስለ ዝነበረ ናብቲ ተዋስኦ ሽፍት ገይረ ማለት እዩ። ካብዚ ደቂቕ እዚ ኣብ ተዋስኦ ሽፍት ገይረ ኸዓ፣ ሳላ እዞም ብሩኻት ስነ ጥበበኛታት ኩላቶም ንዓይ ንምሕጋዝ ብዙሕ ጻዕርታት ይገብሩ ነይሮም። ዓበይቲ ነገራት እውን ሰሪሐ ክብለኪ ይኽእል። ምኽንያቱ ምስቲ ብፍላይ ኣብ ግዜ ናጽነት ዘሎ ጻዕቂ ስራሕ ነንኣሽቱ ናብ መድረኽ ዘቐልቅለኒ ስራሕ ሃቡኒ እናበልኩ እየ ዝኸይድ ነይረ ማለት እዩ። ብኸምዚ ኸኣ ነቲ ዝነበረኒ ናይ ምውሳእ ዓቕሚ ቀስ ብቐስ ከማዕብሎ ፈቲነ። ካብቶም መጀመርታ ኣብዚ ናይ ፊልምታት ስራሕ ዘእተዉኒ እውን ዘወንጌል ተኽለ ዝብሎ መስለ ንሪኦ ኣለኹ። ንመጀመርታ ግዜ ምስኡ እየ ጀሚረ ማለት እዚ ፊልም ምስራሕ። ካብኡ ጨውጨው ጥዒምኒ ኸኣ ስጋዕ ሎሚ እሰርሕ ኣለኹ። ብዙሓት ንፉዓት ስነ ጥበበኛታት ኣለዉ ኣብዚ። ናይ ብሓቂ እዮም ዘተባብዑኒ፣ ናይ ብሓቂ እዮም ዝሕግዙኒ። ስጋዕ ለይቲ ሎም መዓልቲ ኸኣ ካብ ጎነይ ኣይተፈልዩን። ከም ውጽኢት ናይዚ ኣጋጣሚ እዚ እውን ብኣኣቶም እዩ ተሰሪሑ። ክብ ዝበለ ምስጋና የመስግን ኣለኹ። የቐንየለይ። ብጣዕሚ እየ ዘመስግን። ኣብ ከምዚ ጻዕሪ እናሃለኹ ኸኣ፣ እቲ ስነ ጥበብ ክኣትዎ ተኾይነስ፣ ምሉእ ብምሉእ ደግፈኒ ዘይኮነስ፣ 50-50 ክኸውን ኣለዎ ዝብል ኣተሓሳስባ ስለ ዝነበረኒ፣ ሓደ ሰብ ካብ ኣሜሪካ ዝመጸ ኣይንፋለጥን፣ ኣጋጣሚ ኮይኑ እዩ ኣብ ባሕቲ መስከረም ኢና ተላሊና። ግን እግዚኣብሔር ዝዓደሎ ብሩኽ ሰብ ስለ ዝኾነ ኸኣ፣ ነዚ ኣተሓሳስባይ ምስ ኣካፈልክዎ፣ እሞ እንታይ ክገብረልካ ትደሊ፣ እንታይ ትገብር ኢሉኒ። ሳውንድ ሲስተም ተትገዝኣለይሲ፣ ኣብዚ ስነ ጥበብ ጽቡቕ ምነጠፍኩ። ነቶም ስነ ጥበበኛት እውን እዚ ኣለኒ እሞ እዚ ሓግዙኒ፣ ሓሓምሳና ምኾነ እቲ ስራሕ ዝብል ኣተሓሳስባ ምስ ኣቕረብኩሉ፣ 2000 ከይዱ፣ 2001 ሳውንድ ሲስተም ሒዙለይ መጺኡ፣ ሙሉእ ሳውንድ ሲስተም። ንበረቐ ተወልደመድህን ሓግዘኒ ኢለዮ፣ እቲ ናቱ ስፐሲፊኬሽንስ ሂብኒ። ብኡ መሰረት ከኣ ምስ መጸት ንብረት ከኣ ስጋዕ ለይቲ ሎሚ ስጋዕ እዚ ኣነ ሰንኪለ ካብ ስራሕ ዝወጻሉ እዋን ከኣ እሰርሓሉ ነይረ። ነቲ ሰሉ ንኽመልስ ካብ ዝገበርክዎ ጻዕርታት ብዙሕ ነይሩ። ኤኒወይ ግን፣ ብርኩ ይጽናዕ ብርካ ከም ዝተክል ገይርኒ። ከም ሰብ ርእሶም ሃይለ ከተመስግነለይ ከኣ ይደሊ ማለት እዩ። እዚ ኣጋጣሚ ከምዚ ኢልና ተሲእና፣ በቲ ኣብዚ ናይ መርዓታት እናነጠፍኩ፣ በቲ ናይ ድራማ፣ በቲ ኸኣ ኣብቲ ባህላዊ ጉዳያት ዝወሃበኒ ስራሓት እናካየድኩ ኸኣ ን10 ዓመት ጸኒሐ ማለት እዩ። ካብ 1995፣ ካብ 2000 ስጋዕ 2008 9 ጽቡቕ ጸኒሐ ማለት እዩ። ኣብቲ ማሕበራዊ ህይወተይ ካብ 1996 ሓዳር ፈቲነ፣ 9 ዓመት ከድና፣ ኣጋጣሚ ውላድ ኣይተረኽበን። በዚ ምኽንያት ተፈላሊና። እቲ ምፍልላይ እውን ፈታኒ ነይሩ። ብዙሕ ክሳራታት ድምፂ ምፍልላይ ነይሩ። ብድሕሪኡ እውን ን3 ዓመት ዝኸውን ፈቲነ ነይረ። እዚ እውን ኣይሰለጠን። እቲ ናይ ውላድ ጉዳይ ካብዚ ንንየው ቆሪፀዮ ማለት እዩ። ብድሕሪ እዚ እዩ ሕጂ እቲ ናይ ኦመረድዮ ሕማም መፅእ ማለት እዩ። ኦመረድዮ ከምዚ ክትዛረበሉ ቀሊል እዩ፣ ግን ኩሉ ኣቑሑተይ ካብ ገዛ ኣውፅኤ፣ ኣብቲ 6 ወርሒ ምሉእ እዚ ብጠንቃዕላዕላ እየ ሓሊፈዮ። ኮፍ ክብል ኣይክእልን፣ ክድቅስ ኣይክእልን፣ ክኸይድ ኣይክእልን፣ ክዛወር ኣይክእልን፣ ዝኾነ ነገር ክገብር ኣይክእልን። ሰከንድታት እየን እተን ዕድል ዘለዋኒ ነታ ኣክሽን ንኽገብራ። ከምዚኣ ሩሊንግ ጥራይ በቃ። ከም ከብቲ ተጎንቢሐ ሸይን ንሓንሳእ ንሓንሳእ ጥንቅልዕ ደቂሰ ንሓንሳእ እምኒ ተርኢሰ። ኤኒወይ፣ ክትዝክሮ ኣስካሕካሒ ሕማቕ ኩነታት 6 ወርሒ ሓሊፈ ማለት እዩ። እዚ ሓሊፉ፣ ሰላም ረኺበ ኣብ ዝበልኩሉ እዋን ከኣ ኣጋጣሚ ኮይኑ ከኣ እዚ ናይ ፍረ ነብሲ ጸገም እውን ኣጋጢሙኒ ማለት እዩ። ዕብየት ናይቲ ፍረ ነብሲ ኮይኑ ማለት እዩ። እዚ እውን ስጋብ ዝተተገበረ ዝበጽሕ ዕብየት ስለ ዘምጽእ ከኣ ናቱ ቃንዛ ነይርዎ። ነዚ እውን ገለ ህዉኻት ሓካይም ካንሰር እዩ ስለ ዝበሉኒ ካብ ተስፋ ምቑራጽ እውን በጺሐ ነይረ። እዚ እውን ንሓደ ዓመት ኣቢሉ ዝሰጎመ ካልእ ስራሕ ነይሩ ማለት እዩ። ፈታኒ እዩ። ካንሰር ተባሂልካ፣ ኤኒወይ፣ ኣብዚ ዘለዉ ብዙሓት ኣባላትና ካንሰር ኣይኮነን፣ ኣጆኻ፣ ተስፋ ኣይትቑረጽ እናበሉ ዘተባብዑኒ፣ ከም በዓል ለምለም ገረየሱስ፣ ካልእ ሰባት ብዙሕ ሞራል ህቡኒ ነይሮም። ኤኒወይ፣ ግን ኣይኮነን። ኣነ እውን ናብቲ ናይ ሞት መንገዲ ጥራይ ክመርሓኒ ዝኽእል፣ እዚ ካልእ ዋላ ሓንቲ ዕድል የለን ዝብል መስመረይ ቀይረ፣ ካብቲ ናይ ሙዚቃ ዓለም ወፂኤ ናብ ካልእ መንፈሳዊ ህይወት ኣትየ ማለት እዩ። ብድሕሪ እዚ ከዓ መሊሱ እንታይ ይመፅእ? እዚ ናይ ሳምቡእ ፀገም ከዓ ብድሕሪ ይመፅእ ማለት እዩ። ሳምቡእ ከዓ እንታይ መበገሲ ነይርዎ? ኤኒወይ፣ ኣብ 1979 ሳልሳይ ወራር ኣብ ሕዳይ ዝበሃል ቦታ ኣዕሪፍና እናሃለና ለይቲ ማይ ሃሪምና። ሕጂ ብላዕሊ ቴንዳ ጌርናዮ፣ ነቲ ነፀላና ተኸላኺልናዮ። ብታሕቲ ውሕጅ ስለ ዝኣተወና፣ ውሕጅ ወርሒ 1 ከዓ ስለ ዝነበረ እቲ ግዜ ኣዝዩ ወራሪ እዩ። በረድ እዩ፣ በረድ በቃ። ሕጂ ሽዕኡ ዝጀመረትኒ ሰዓል ምስ ዝነበረ ኩነታት ዋላ ሓንቲ ትሪትመንት ክገብረሉ ኣይከኣልኩን። ሳልሳይ ወራር ሓሊፉ፣ ራብዓይ ወራር ሓሊፉ፣ ሓምሻይ ወራር ብፍላይ ፈታኒ ነይሩ። ብዘይ ሰዓልሲ ዘይከደሉ ደቃይቕ ሓሊፉ ማለት እዩ። ብድሕሪ እዚ ናብ ሕክምና ወሲዶምኒ። ሕክምና ብሮንካይት እዩ ዝበሃል ሕማም ሓሚመ። ብሮንካይት ብከም ትግርኛ ኣይንፈልጦን ኢና ኣብቲ እዋንቲ። ሓሚመ ክትብል እውን ኣይትደልን ኢኻ፣ ከም ተጋዳላይ ሕሙም ክትከውን ኣይትደልን ኢኻ። ኣይተቐበልክዎን። ከምዚ ኢለ እናበልኩ ከዓ ድሓር ናብ ብርጌድ 44 ተቐይረ። 44 ኣብቲ ሃሩር ቦታ ናይ ሰሜናዊ ምብራቕ ሳሕል ምስ መጻኹ ከዓ እዚ ናይ ናዛል ኣለርጂ፣ እዚ ናይ እንጥሸው ደብል ነገር ከዓ የሸግረኒ ነይሩ። ጨረርታን ተልካሽምን ማለት እዩ። እዚ እናማዕበለ መፂኡ፣ ብፍላይ ኣብ ሻድሻይ ወራር ከዓ ምስቲ ዕፍዕፍታን ምስቲ ዝነበረ ፀገማት ናይ ኲናትን ቀፃሊ ከምኡ ዓይነት ፀገም የጋጥመኒ ነይሩ። ኣብቲ ኣሃዱና ካብ ዝግበረለይ ዝነበረ ሓልዮት፣ ብቐዳምነት ጃኬት ዕድል፣ ብቐዳምነት ኮቦርታ ዕድል፣ ንዓይ ንኽኣልዩ ብዙሕ ፃዕርታት ይገብሩ ነይሮም እቲ ኣሃዱ። ግን ፍታሕ ኣይተረኽበን። ሓደ ግዜ እውን ሕክምና ከይደ ተረኣዮ፣ ወላ ሓንቲ ክንገብሮ ኣይንኽእልን ኢና ተባሂሉ እውን ተመሊሰ። ከምኡ ኢልና መቸስ ምስ ፀገማተይ ንናፅነት ኮይኑ ማለት እዩ። ናፅነት ምስ መፀ ከም ዕድል ደቀምሓረ እየ ተመዲበ። ኣብ ደቀምሓረ ትምህርቲ መሃር ስለ ዝነበርኩ ከዓ እታ ናይ ደቀምሓረ ሰከንደሪ ስኩል ትፈልጥዋ ተኾንኩም በዓላ ድመፀ ንፋስ ኣለዋ። ፈታኒ እዩ እቲ ዓዲ። እዚ ከዓ መሊሱ ናብ ከተንፍሰሉ ዘይክእል ደረጃ እውን ከብፅሓኒ ጀሚሩ ማለት እዩ። ሽዕኡ ናብዚ ኣስመራ ተላኢኸ፣ ኣስመራ ከዓ ቦታ ተቐየርካ ሓይሽ ትብል ርእይቶ መፂኡ ማለት እዩ። ኣጋጣሚ ፅቡቕ ዕድል ኮይኑና ኣብ 95 ነስመራ ምስ መፃና እሱ እውን ዝበለፀ ነበር ቦታ ኣይነበረን። ምክንያቱ ኤርፖርት ኢና ተመዲብና፣ ኤርፖርት ከዓ ዛሕሊ እዩ። ሓንቲ ዕድል ግን እንታይ ነይርሃኒ፣ ገዛይ ከይደ ክሓድር ስለ ዝኽእል ነበርኩ። ብኣ ክፍውሳ ፈቲነ፣ እዚኣ እውን ኣይተዓወትኩላን። ብድሕሪኡ ኣብዚ መድረኽ እዚ ዝብለኪ ዘለኹ እዚ ሕጂ 2000 ምስ ኮነ ማለት እዩ፣ ኣብ 2008 ሽዑ ናብ ምውዳቕ መፂኡ ማለት እዩ። እቲ ኦክሲጅን ዓፁ ገለ። ሕጂ ኣብዚ እውን ኣሎ ዶኩሜንትታት፣ መዓት ዶኩሜንት ሒዘ እየ ዝመፃ ኩሉ። ክሮኒክ እዩ፣ እቲ ብሮንካል ፓርት ናትካስ ክሮኒክ ኮይኑ እዩ ዝብል ታሽሙ ነይርዎ። ስለዚ ወይ ባፅዕ ወይ ከዓ ከረን እንተኸድካ ዝሓይሽ ዝብል ውሳኔታት እዩ ወሲዱ ኣሎ። ኣብዚ ድሓን ድሓን ክርኢ ክኽእል እየ። ከምኡ ኢሎም ታሽሙ ጌርና ማለት እዩ። ካብዚ እየ ድበገስ ሕጂ ኣነ ባፅዕ ክወርድ ኢለ ነታ ናይ ኦክሲጅን ፀገማተይ ክፍውስ ኢለ። ባፅዕ ምኻድ ግን ናቱ ብድሆታት ነይርዎ። ናይ ገዛ ጉዳይ፣ ናይ ናብራ ጉዳይ ከቢድ እዩ ነይሩ። ድሓር ርኤ ፈቲሸ ከም ዘይኮነለይ ፈሊጠ ተመሊሰ ኣስመራ ማለት እዩ። ኣስመራ ምስ መለስኩ ሽዕኡ ካልእ ዘይተሓስበ ናይ ዓንዲ ሕቖ ፀገም ከዓ መፅእ ማለት እዩ። እዚ ናይ ዓንዲ ሕቖ ፀገም ብጣዕሚ ከቢድ ቃንዛ እዩ ነይርዎ። መቸስ ነቲ ናይ ነርቭ ቃንዛ ከምዚ ቃንዛ ኢልካ ክትገልፆ ከለኻ ንዓይ ብጣዕሚ እዩ ዝውሕዶ። ምክንያቱ ዋላ ኩርምትና ሓሚምና ከማን ቃንዛ ኢና ንብላ። እታ በርትዕቲ ኩርምቲ ትበሃል ሰብ እሳ እውን ቃንዛ ኢልና ኢና ንፅውዓ። ምስቲ ናይ ነርቭታት ቃንዛ ኣብቲ ዓንዲ ሕቖይ ዝነበረ ግን ብትግርኛ ከምኡ ኢልካ ክትገልፆ ኣይከኣልን። ካልእ መግለፂ እንተዝህልዎ ምሓሸ። ስጋዕ ዓፊረ ታሽሞ ዝገብረሉ እዋናት ነይሩ። ማቶኒ ኣርሲነ፣ ቁሩብ ጨርቂ ሸፊነ፣ ቁሩብ ማይ ገይረ ኣብ ሕቖይ ኮፍ ደብለሉ ነይሩ። እቲ ኣብ እምኒ፣ ኣብ ማቶኒ፣ ኣብ ሕቖይ ዝቕመጥ ዝነበረስ፣ ሰብ እውን ብኢዱ ክሕዞ ዘይክእል፣ እቲ ጨርቂ እውን እናነደደ ዝኸይድ ዝነበረ እዩ። ትሪእዎ ኣለኹም ጨርቂ እዚ? መዘከርታ ኮነ እንዳሓስብዎ እዩ። እዚ ኣብ ሕቖይ ዝነድድ ነይሩ። እዚ ኣብ ሕቖይ ነዲዱ እዚ ጨርቂ እዚ ትሪእዎ ዘለኹም። ነዚ ተሰኪመ እኸይድ ነይረ። ነዚ ገይረ ከዓ ይሕሸኒ እዩ ኢለ ንባፅዕ ከይደ። ኣብ ባፅዕ ሳላ ጥዑማት ሰባት እንደ እንታይ ኢለ ከም ዝገልፆም ኣይፈልጥን። ኣብዚ እውን ሓደ ኣሎ ዳንኤል ኪዳነ ዝተባሃለ፣ ካብቶም የማናይ ኢደይ ኣብ ኩሉ ህይወተይ ምሳይ ዝኸይድ ዝነበረ። መጀመርታ ባፅዕ ምስ ኣተኹ ኣዕቂብኒ፣ ኣዕቂብኒ ጥራይ ዘይኮነ ገዛ ኣዳልዩኒ፣ ገዛ ረኺብና፣ ነቲ ገዛ ምስ ጓል ሓፍተይ ኮይና ኮሳቲርና ገለ ኣቲናዮ። ኩሉ እቲ ኣሃዱታት ኣብቲ ዝነበሩ ኣብቲ ዓዲ ዘለውን ኢዱን ዝከኣሎ ሓገዝ ሓጊዝኒ። ብጥዕና ግን ኣይተሓጎስኩን። ብጣዕሚ ከቢድ ነይሩ። ስጋዕ ክንቀሳቐስ ዘይክእል ደረጃ በፂሐ። ካብዚ መዓንጣይ ንታሕቲ ታሽሙ ኮይኑ፣ እዚ እግረይ እዚን እዚ ናብ ጣውላ ተቐይሩ፣ ዋላ ሓንቲ ትንፋስ ዘይብሉ፣ ዘይጥወቕ፣ ከም ስጋ ከማን ታሽሙ ዘይገብር ኮይኑ፣ ካብ ወርሒ 4 ስጋዕ ወርሒ 10፣ ካብ ወርሒ 4 ስጋዕ ወርሒ 10፣ 2 ዓመት ሙሉእ ሓፍ ኣቢሎም እናቐበሩ፣ ነብሰይ እናሓፀቡ፣ ኣብ መደቀሰይ እናደቀሱ ኣልዮምኒ ሰባት። 2 ዓመት ተኣልየ፣ ዓመትን 8 ወርሕን ዳርጋ ነብሰይ ዘይክእለሉ ኣሕሊፈዮ። ከቢድ ነይሩ፣ ከቢድ ብስቓይን ብዕህታን ጥራይ ኣሕሊፈዮ እቲ ግዜ ማለት እዩ። ኣብዚ ዘይተፈልዩኒ ብፆት ነይሮም፣ ዘይተፈልዩኒ ኣሃዱታት ነይሮም፣ ዘይተፈልዩኒ ሰባት ነይሮም። ብሰብ ኣይተሸገርኩን፣ ግን ብስቓይ ግን ዋላ ክዝክሮ ከማን ስታይ ደምፃለይ እዩ። እሱ ሓሊፉ እንዳበልኩ ከዓ መሊሱ እቲ ምቕባር ናይቲ ሕፃ ከቢድ ስለ ዝነበረ፣ ንነዊሕ እዋን ከዓ ስለ ዝኸደ ከዓ፣ እሱ ከዓ ድኻም ልቢ ኣምፂኡ። ድኻም ልቢ ምስ ኣምፀአ ከዓ ኣብ ፈቐዶ ምውዳቕ ከዓ ጀሚረ መሊሰ ማለት እዩ። ፈቐዶ ምውዳቕ ምስ ጀመርኩ ከዓ ኣብዚ ቴሌፎነይ ኣብቲ ኢመርጀንሲ ኮል ግን ኣስማት ናይ ገለ መቕርበይ ተጋደልትን ኣሕዋተይን ፅሒፈ፣ ወዲቐ ተነፅኒሐኩም ብዚኣ ጌርኩም ስድራ ቤተይ ፀውዑለይ እንዳበልኩ ክኸይድ ጀሚረ ማለት እዩ። ብድሕሪ እዚ እውን ንዕኡ ንምፍዋስ፣ ንኻልእ ሕማማተይ ንምፍዋስ ዝወስዶ ዝነበርኩ መድሃኒት ክኸውን ይኽእል እዩ ከም ጠንቂ ኢለ ይሓስብ። ካልእ እውን ክኸውን ይኽእል። ታሽሙ ሕጂ ኣብቲ መበገሲኡ እዚ ክብል ኣይክእልን። ናይ ሄሞግሎቢን ዋሕዲ መፂእኒ ማለት እዩ። ንሱ ሄሞግሎቢን ከዓ ስጋዕ 3 በፂሐ። ዓይነይ ቋሕ ኢሉ፣ ኣፈይ ሃህ ኢሉ፣ ክዛረብ ኣብ ዘይክእለሉ ደረጃ ምስ በፃሕኩ ከዓ ረዲኦምኒ። ሓደ ካብቶም ዝወሰዱኒ ዳንኤል እዩ። ሕክምና ኣብፂሖምኒ። ኣርባዕተ ዩኒት ደም ወሲደ፣ ክልተ ኢንፊዚን፣ ስጋዕ 20 ዝኾኑ መራፍእ ተወጊኤ ከዓ ካብዚ እውን ድሒነ ማለት እዩ። ሰለስተ ግዜ ዳርጋ ካብ ሳንዱቕ ሬሳ እየ ወፂአ ክብል ይኽእል ማለት እዩ። ብፍላይ እዚ ናይ ዓንዲ ሕቖ ፀገም ግን ምስ መፃእኹ ነስመራ ክበአ ብዙሕ ግዜ ነስመራ ተመላሊሰ። ኣብዚ እውን መዓት ፀብፃብ ናይ ወረቓቕቲ ኣሎ፣ ገንፂልና ክንሪኦ ንኽእል ኢና ድሓን። MRI ገይረ። MRI ምስ ገበርኩ ኣብቲ ውሽጢ ኣንጉዕ ኣብ ሽዱሽተ ቦታ ፈሳሲ ገይሩ ፀኒሑ። እቲ ፈሳሲ እቲ ቻይናዊ ረኽሲ ኢልዎ፣ እቶም ናህና ሓካይም ከኣ ምናልባት እንታይ ምዃኑ ክንፈልጦ ተኾይና እቲ ፈሳሲ ክወፅእ ኣለዎ፣ ወፂኡ ከዓ እንታይ ምዃኑ ክምርመር ኣለዎ፣ ነዚ ክገብር ዝኽእል ዓቕሚ ከዓ የለን ተባሂሉ። እቲ ናይ ወፃኢ ዕድላት እውን ምስ ዘሎ ሽግራት ዋላ ሓንቲ ክገብሮ ኣይከኣልኩን። ኤኒወይ፣ ስቓይ ተቐቢልካ ነቲ ግዜ ምሕላፍ እዩ ነይሩ። ሕማቕ ሕማቕ ግዜ፣ ብጣዕሚ ከቢድ ግዜ። ነዚ ግዜ እዚ ስጋዕ 7 8 ዓመት ከዓ ካብ ስነ ጥበብ፣ ካብ ስራሕ፣ ካብ ኩሉ ነገር ተኸሊለ ኣብ ባፅዕ ንክቕመጥ ተገዲደ ማለት እዩ። ነዚ እውን ምትሕብባር ናይ ስርሐይ ስለ ዝነበረ ዋላ ሓንቲ ካብ ደሞዝ እኳ ተኸልከልኩ። ኣብቲ ብሰብ ዝመፅእ ደገፋት እውን ዋላ ሓንቲ ኣይጎደለን። ኩሉ ሰብ ንዓይ ንክተባብዕ ብቴሌፎን ድዩ ብኣካል ድዩ እንዳመፀ እውን ይከታተለኒ፣ ይሕልወኒ ነይሩ ዝኾነ ሰብ። ስለዚ ነዚ ይመስል ዘሕለፍኩዎ ስቓይ። ሕጂ ግን መስገን ኣምላኽ ካብዚ ታሕቲ ወፂአ እቲ ስቓይ ዓቕሚ ነብሰይ፣ እቲ ሽግራት እውን ዓቕሚ ነብሰይ እናገበርኩ ይኸይድ ኣለኹ። እንተሰሊጡኒ ናብ ስነ ጥበብ ተመሊሰ ነቲ ናይ ቀደም ህይወተይ ክመልስ ይሓስብ ኣለኹ። በዚ ኣጋጣሚ ነቶም ኣብ ስነ ጥበብ ዝነጥፉ ዘለዉ ኩሎም ኣባላት ከዓ ከተባብዑንን ክሕግዙንን፣ ስጋዕ ሕጂ እኳ ይገብርዎ እንተለዉ መሊሶም ክደፍእሉ ክኣብይዎን ይልምን ወይ ይሓትት ኣለኹ። ሓገዝኩም ኣይፈለየኒ። እቶም ስጋዕ ሕጂ ዝሓገዝኩምኒ ከዓ የመስግነኩም ብልቢ ማለት እዩ። ስለዚ እዘን ዝሓለፋ ካብ 2014 ስጋዕ ሎሚ መዓልቲ ሲ ኣነ ዓራትን ዕርቕ ኮይና ኢና በለፉ እናሓለኹ ዘሕለፍዎ ግዜ ስጋዕ ሎሚ ይረኣየኒ። ከቢድ ስቓይ ሓሊፉ ማለት እዩ። ናይ ብሓቂ ከምቲ ዝበልካዮ፣ ስጋ ለበስ ሰብ ኮይንካ ከምዚ ዓይነት ቃንዛ ተሕልፍ፣ ምናልባት ብቓላት እውን ከምዚ በልካዮ ክግለጽ ኣይክእልን። ነዚ ኩሉ ሓሊፍካ ግን ኣብ ሎሚ ክትበጽሕ ምኽኣልካ ብሓቂ ክብሪ ይግባኣካ። ይኹን ከኣ ሙሉእ ጥዕናኻ ረኺብካ ናብቲ ትፈትዎ ስነ ጥበብ ተመሊስካ ፍርያትካ ከም ብሓድሽ ክንርኢ ተስፋ ይገብር። ብቐረባ ኣብቲ ዝወድቀሉ ዝነበረ ግዜ ምሳይ ዝረድኣኒ ዝሕግዘኒ ነበረ። ኣውቲስታ እዩ ኢሉ ዝገለጾ ዝያዳ ንሱ ክገልጾ ዕድል ክህቦ። ቅድሚኡ ግን ንዳንኤል ኣብ ባጽዕ ኣብ ዝነበረሉ ግዜ ብዝያዳ እንታይ ትዝክር? ሕራይ፣ ጽቡቕ። ንብርሃነ ፋብያን መጀመርያ ኣብ ሜዳ እቲ ስነ ጥበባዊ ስርሓት እየ ዝፈልጦ። ብጣዕሚ ደስ ይብላኒ እተን ኣብ ሜዳ ዝተሰርሓ። ሓንቲ ካብአን ከማን ኣብዚኣ ቀሪባ ነይራ። ሓርበኛዊት ኣደ ትብል ሓንቲ ኣብዚኣ ብጣዕሚ ደስ ይብላኒ። ድሕሪኡ እታ ሓርበኛ ኣይነብርን እዩ ድሕሪ ዝውረስ ከኣኒ ቀጻሊ ረባሕና ከለና ነስተማቕራ ነርና። ሕጂ ብኸመይ ተላሊና እዚ ክብሎ ኣይክእልን እየ። እዚ ክጠቕሶ ዝጸንሐ ካብ ንላዕሊ ክጠቕሶ ኣይክእልን እየ። እቲ ኩነታት ጥዕንኡ ኣዝዩ ሕማቕ እዩ። ክሳብ ተጓይና ናብ ኣስመራ ክንወስዶ ሓሲብና፣ እቲ ምምሕዳር ዞባ ሰሜናዊ ባሕሪ ኣብኡ እየ ዝሰርሕ ኣነ። መኪና ኣምፂአ ንስታይ ክወስዶ ሓሲበ ነስመራ። ሕጂ ነስመራ ክወስዶ ምስ ኣበልኩ ቅድም ንግራር ድየ ወስዶ ገለ ኢልና ናብ ግራር ንወስዶ መንእሰይ ሓኪም እንኳዕ ወሰድካዮ ካብ ነፋሲት ከማን ኣይምበጽሓካን ነይሩ ኢላትኒ። እንተ ስታይ ገለ ስታይ ወሲዱ፣ እዚ ደም ወሲዱ፣ በቃ ሓንቲ ምለሰካ ኢለ ንግሆ ክሪኦ ከለኹ ብጣዕሚ ሰንቢደ፣ እቲ ደም ኣይተሰማምዖን፣ ገጹ ገለ እውን ዓቢጡ ጸኒሕኒ። እንታይ ደኣ ኮይኑ፣ ከመይ ደኣ ገለ ኢለ፣ ኖ፣ ኖ፣ ደሓን እዩ፣ ክመሓየሽ እዩ፣ ከምዚ ስለ ዝኾነ ኣይተወሃሃዶን ኮይኑ እዩ እምበር ገለ ኢላ። ደሓር እናተመሓየሸ፣ እናተመሓየሸ፣ ኣብ ደሓን ኩነታት መጺኡ ዘሕለፎ ብድሆ፣ ኣነ እዚ ገይረ ኢልካ ክትዛረበሉ ትኽእል ኣይኮነን። ኩሉ ዝነበረ ኣባል ምስ ብርሃነ ዘይገበረ ኣይኮነን። ዘይዳናገር ኩሉ እቲ ኩነታቱ፣ እቲ ድሕረ ባይትኡ፣ እቲ ክጠቕሶ ዝጸንሐ ፋሚሊ ናይታ ገዛ ዘለዉ ደቂ ስዋእቲ እዮም ኣብዚ ምሳና ዘለና፣ እዚኣ ሓፍቱ። እቲ ኩሉ እቲ ኩነታቱ ደሓር ምስ ፈለጥኩ ኣነ ዝያዳ ስድራ ቤት ናይ ገድሊ ምዃኑ ብጣዕሚ እዩ ክሳብ ይገብረኒ ጀሚሩ። እቲ ምቅርራብ ክደፍኣሉ ዝያዳ ሰብ ክኾኖ ኣብ ጎኑ ክኸውን ብዝከኣለኒ ወሲነ ማለት እዩ። እዚ ግን ዋላ መራሕቲ መካይን ኣለዉ ምሳና ዝሰርሑ፣ ኣብ ዝኾነ ክሳብ ክገብሩ እንከለዉ ይተሓባበሩኒ። ከምዚ ኣጋጢማቶ ኣሎ ኢልና ንሕና ንወስዶ። ዝኾነ ጸገማት ክጓንፎ ከሎ ደድሕሪኡ እናኸድና ክሳብ ኩነታቱ ደሓን ዝኸውን ክሳብ ኣብዚ ደረጃ እዚ ዝበጽሐ ክሳብ ሕጂ እቲ ክጠቕሶ ዝጸንሐ ግን ክትዛረበሉ ከለኻ ሕጂ ከምዚ ኢልካ ኮፍ ኢልካ ብጣዕሚ፣ እዚ ኣጋጣሚ እዚ እንኳዕ ከይተገለጸ ኣይሓለፈ። ምስ ተዓተወ ነይሩ፣ ከም ሓደ ፋይል ምስ ተዓተወ ነይሩ እየ ኣነ ዝብል። እዚ ዝበለጸ ነገር ኮይኑ ይስምዓኒ። ዝሓለፎ ጸገማት ዋላ ስድራ ቤቱ ኣብ ኣስመራ መጺኦም፣ ተጓይዮም ክረድእሉ ኣብ ዘይክእሉ ኩነታት ንክሊማ ኢሉ ዝወረዶ ጥዕንኡ ንክመሓየሽ ኢሉ እዩ ወሪዱ ንባጽዕ ብሓኪም ተኣዚዙሉ። ግን ኩሉ እቲ ዘጋጠሞ ጸገማት ዘርዚርካ ኣይውዳእን እዩ ብርሃነ። ኩሉ ነገሩ ተጻዋርነቱ ብጣዕሚ ዋላ ምስ ተመሓየሸ ከማን ኣነ እዚ ብርሃነ ዘድንቖ ኣብ ንገብሮ ናይ በዓላት ናይ ፈንቅል ኣሎ ኣብቲ ኮሚቴ ገለ ኣነ ስለ ዝነጥፍ፣ ብልሙድን ብስሩዕን ብዘይስሩዕን ይጽውዖ እየ ንፋብያን። ናይ ብሓቂ ተበጊሱ ብድሌቱ ዝኾነ ይኹን ስታይ ከይገበረ ምሳና ይዋሳእ እዩ፣ ዞባ ይዋሳእ እዩ። ከምቲ ኣቐዲሙ ክግለጽ ዝጸንሐ ሓደ ሓውና ከማን በዚ ጠቒስዎ ነይሩ። ፋብያንሲ ኣብቲ ሃገራዊ ሚድያ ብጀካ እዚ ሓርበኛ ኣይነብርን እዩ። ካልእ ዋላ ሓንቲ የለን። ኣይመጽን እዩ። ምናልባት እንታይ እዩ፣ ዝኾነ ኣጋጣሚታት ክህሉ ይኽእል ይኸውን። ግን ማዕረ እቲ ኣበርክቶ ናይ 42 ጉዕዞ ዓመት ከምኡ ኣይኮነን። እዚ ድሒሩ ዝሰርሖ ስራሓት ኣሎ። ግን ዋላ ኣብዚ ናይ 20 ሰነ ዝደረፎ ኣሎ፣ ሳሕለይ ትብል ኣላ፣ ናይ ስውኣት ማሕላለኒ ትብል ኣላ። ሕጂ ቀጻሊ እቲ ስነ ጥበባዊ ስራሕሲ ኣይረሓቐን። ዋላ ሓንቲ ኣብዚኣ ዝረኣናያ እታ ኮፍ ኢሉ ከሎ ብጣዕሚ እያ፣ ኣብ ሓሚሙ ከሎ ክራር ኣይፈልን እዩ። ኣብታ ክስታይ እንታይ እቲ ዝበለጸ ነገር፣ ፋብያን እንኳዕ ኣብዚ ደረጃ እዚ ከምዚ ኢልካ ክንዛረበሉ ኣብቅዓካ። ናይ ብሓቂ ሓገዝ ናይ ኩሉ ሰብ እዩ ዘድልዮ። እዚ ንሕና ዝገበርናዮ ሞራላዊ ሓገዝ እዩ። ሂሉ ክንገብር ንኽእል ሰባት ኣይኮናን፣ ግን እዚ ኣጋጣሚ እዚ ንኹሉ ግዱስ ኤርትራዊ ዜጋ ኣገዳሲ ኮይኑ ይስምዓኒ። ንሕና ኸዓ ኣጆኻ ኣብ ጎንኻ ኣለና። ዝከኣለና ክንገብር ምዃንና ኸዓ ኣነ ብውልቀይ ቃል ኣትወሉ። የቐንየለይ። የቐንየልና። ብዘይክኡ እውን ኤር ፎርስ ኣብ ትሰርሓሉ ዝነበርካ ግዜ ኣውቲስታ ነይሩ ዝሰርሕ ኣብዚ ኣርዮ ያርታን ኣዋሃዲ ሽማግለ በዓላት ከሎ። ኣዋሃዲ ሽማግለ በዓላት ከለኻ፣ ኦኬ። ኢንተርቪው ሲ ዝያዳ ንሱ እውን ንገለጸልና። ቁሩብ ኣነ ክብድ እንድያ ትብለኒ፣ ብጣዕሚ እዩ እቲ ናቱ ክስታይ ስለ ክገልጾ ኣይክእልን እየ። ኣዝዩ ከቢድ እዩ። እቲ ሕማሙስ ኣዝዩ ከቢድ እዩ። ብጣዕሚ። ሕጂ ኣብዚ ከምዚ ክሪኦ ከለኹ ከኣ ብጣዕሚ ደስ ይብለካ ማለት እዩ። እቲ መግለጺስ ቁሩብ ክብድ ትብለኒ። ኣዝዩ ክስታይ እዩ። ከምዚ ዝገለጽዎ እዩ እቲ ክስታይ። ኣሕጽር ኣቢለ ማለት እዩ። ነተሓሕዝኡ ምእንቲ ክጥዕመናሲ፣ እቲ መድረኻት ክልተ እንድዩ። ሓደ ኣብ ግዜ ቃልሲ እዩ። ኣብ ግዜ ቃልሲ ኸዓ ከምቲ ዓንተወይ ዝበልናዮ፣ ኣብ መትከሉ፣ ኣብ መርገጺኡ ጸኒዑ፣ ክሳብ ዕለተ ናጽነት ሃይ ማይ ከይበለ፣ ብወተሃደራውን ስነ-ጥበባውን መንገዲ ተቓሊሱ፣ ከም ኩሎም ተጋደልቲ ኤርትራውያን ናብ ዓወት በጺሑ። ስለዚ ኣብ ውሽጢ እቲ ናይ ሓባር ታሪኽ ናይ ተጋደልቲ ኤርትራ ሓደ ኣካል ኮይኑ፣ ከምዚ ኣብ ውሽጢ ድሙቕ ቀለሙን ተወሳኺ ቀለም ኮይኑ እዩ ኣትዩ። ሓደ እዚ። ካልኣይ፣ ድሕሪ ናጽነት ክልተ መድረኻት እዩ ዘሎ። ሓደ እቲ ማሕበራዊ ህይወት፣ ማሕበራዊ ምንባር፣ ከም ኩሉ ተጋዳላይ፣ ከም ኩሉ ህዝቢ ኤርትራ ኣብ ውሽጢ እቲ ማሕበራዊ ጎንጽታት ክብ ነጠቕ እናበለ ዝኸይድ፣ ምስቲ ናሽናል ኮንቴክስት፣ ምስቲ ሃገራዊ ኩነታት ዝኸይድ ቁጠባውን ፖለቲካውን ኩሉ ነገራት ኣብ ግምት የእቲኻ፣ ፋብያን እውን ሓደ ካብኡ ብሓጎስጎስ ክሓልፍ ከም ንቡር ጌርና ክንወስዶ ንኽእል። እቲ ዝኸበደ ንፋብያን ብዝተፈልየ መንገዲ ጸሊምና ክንሕዞ ንኽእል፣ እቲ ከም ሰብ እዚ ኩሉ ዓመታት ተጋዲሉ እፎይ ከይበለ ከየስተንፈሰ፣ ናይ ጥዕና ጸገምን ናይ ካልእ ናይ ወሊድ ጸገም ተደሚሩ፣ ነዚ ከም መንደዓት ኣብ ዝባኑ ጸይሩ ዝተጓዕዘ እዩ። ፋብያን ሓንቲ ጽብቕቲ ሓረግ ተዛሪቡ፣ ንሳ ምሓዝ ኣገዳሲት እያ። ኣነን ዓራትን ኮይናሲ ንናሕሲ ዘማዕደናሉ ግዜስ ሓጺር ኣይኮነን ትብል ፍሬዝ እያ። ነዚ ነዚኣ እንድሕር ወሲድካያ፣ ፋብያን ዝሓለፎ መስገደል ንኽትንትን ኣይጽግመካን እዩ። ንሕና ንኣብነት ዓራት ንዝክራ ዶ ኢልካ ኣይትዝክርን ኢኻ። ኣነ ንኣብነት ሙሉእ ጥዕና ኣለኒ መስገኑ ዓራት ኣይዝክርን እየ። ዓራት ክዝክራ ከለኹ ኸዓ ብሰብ ድኻመይ ብኔቸር ከኣ ክድቅስ ከም ዘለኒ እምበር፣ ብተፈጥሮ ምድቃስ ተዘይህሉ፣ ድኻም ተዘይስምዓኒ፣ ንዓራት ዝዝክረሉ ኣጋጣሚ ምወሓደ ነይሩ እብል። ስለዚ ምስ ዓራት ዘለኒ ዝምድና ንሓደ ጥዑይ ሰብ ናይ ሕቖን ከብድን እዩ። ፋብያን ግን ጓል መስርዑ እያ ኮይና ዓራት እዩ። በቲ ኣገላልጽኡ እዚ ጓል መስርዑ ኮይናስ ክልተ ነገር እዩ ዝርኢ። ወይ ናሕሲ ዝርኢ፣ ኣብ ባጽዕ ተኾይኑ ኸዓ ከዋኽብቲ ይኽእል። ስለዚ እዚ ሕጂ ዩኒክ ፍሉይነት ናይ ፋብያን። ስለዚ ነዚ ኩሉ እዚ ጸይሩ ክሓልፍ ከሎ ናይ ጾር ፋብያን ናይ ጾር ስምዒት ኣብ ውሽጥኻ ኣቲኻ ክትትንትኖ ከለኻ ይስምዓካ ክሳብ ክንደይ ከቢድ ከም ዘሕለፈ። ምኽንያቱ ከም ተጋዳላይ፣ ከም ንሓርነት ዘምጽእ፣ ከም ገለ፣ ከምቲ ኩላህና ዝረኸብናዮ ዕድል ጥዕና እውን እንተዝወሃብሲ፣ ናይ ብሓቂ ከመይ መውሳእቲ ከፊሉ ተሓጎስና ኩላና። ስለዚ ካብቲ ካልእ ዝኾነ ይኹን ሰብ ፈሊኻ ንፋብያን ክትሪኦን ኣብ ውሽጣዊ ስምዒት ፈጢሩ፣ ኩሉ እቲ ዘለካ ምድንጋጽ ከም ሰብ፣ ከም መጋድልቲ፣ ከም ኤርትራዊ በዚ ኣንግል እዚ ኢኻ እንታይ ኮን ጽቡቕ ዕለት፣ እንታይ ኮን ጽብቕቲ ዕረፍቲ፣ እንታይ ኮን ጽብቕቲ ህይወት መሕለፈ። ምኽንያቱ ኣነን ፋብያንን ብሕጂ ወይ ድማ እቶም መጋድልቲ ብሓንሳእ ዘለና ዕድመ ካብ ንህይወት ናብቲ ካልእ መድረኽ ይቐርብ። ስለዚ ነቲ ካልእ መድረኽ ከመይ ኢልና ንሓልፎ፣ ከመይ ኢልና ንውድኦ እውን ሓደ ቻለንጅ፣ ሓደ ጉዳይ፣ ሓደ ገድሊ እዩ። ስለዚ እዚ ገድሊ እዚ በቲ ንቡር ክትጋደሎን በቲ ዘይንቡር መንገዲ ክትሓልፎን it is different። ግደፎ እሞ እቲ ካልእ ነገር። ስለዚ ፋብያን፣ ናይ ፋብያን ትምኒተይ ኣነ ነዘን ዝተረፋ ዕድሚኡ በቲ ንቡር፣ ግደፎ በቲ እቲ ማሕበራዊ ጎጽጎጽ ገለ ክብል እንድዩ፣ በቲ ንቡር። ንቡር in a sense እንታይ ማለት እዩ? ናምበር ዋን ናይ ጥዕና ጉዳይ፣ ካልእ እውን እዝግሄር ተጸቢቑ ድዩ ከምቲ ተስፋ ህይወት ዝብሎ ዝነበረ እውን እንተተኻኢሉ እንተኾይኑሉ ዝጽላእ ይመስለኒ። የቐንየለይ። ብርሃነስ ከም ሰብ ኣቦ እዩ። ኣብ ሜዳ ዋላ ከለናስ ዕድል ንእሽተይ ክረክብ ከሎ ነቶም ቤት ምሶራ ዝነበርና ተማውት ክርእየና፣ ነቶም ኣብ ግንባራት ዝነበሩ ኣሕዋተይ እታ ዝረኽባ ግዜስ ናብ መን እየ ክፋትየልካ ንሱ በቃ ኣበይ ኣለዉ እንታይ ኮይኖም ኢሉ ንኽሓትት ጥራይ ዝጎየ ዝነበረ። ንሕና ክንፈላለ ከለና ምስ ብርሃነ ሕጂ ንኣብነት ኣነ ናቕፋ እየ ጓል 4 ዓመት ከለኹ ርግኣት ሓፍተይ ተረድአኒ ዘቐና ጓል 2 ዓመት ከላ ኣነ ይዝክሮን ይብልኩ ኣይፈልጦን እየ ነይረ። ሓደ ግዜ ባህሊ ከርእዩኒ ቤት ሱራ ይመፅእ። ሕጂ መድህን ሓውኺ መፂኡ፣ ሓውኺ መፂኡ ገለ ብሉኒ። ቅድሚኡ ማዕበል መፂኡ ዝዓርኩ ብርሃነ ዝበሃል ሓውኹም ምሳና ኣሎ፣ ክመፅእ እዩ፣ ክትርእይዎ ኢኹም ገለ ኢሉና ነይሩ ማለት እዩ። ኣርባዕተና ኣሕዋት ነርና ቤት ሱራ። ሕጂ ሃረርታ ነይርና ንኽንሪኦ። ሕጂ ኣነ ብኣጋጣሚ ከምዚ ኩዕሶ ስፖርት ገለ ከምኡ ፈቱ ስለ ዝነበርኩ ኣብቲ ከባቢ ኣይተረኸብኩን ኣብቲ ግዜ እቲ። ሕጂ ተላኢኾም መፂኦም ብዙሓት ተምሃሮ ሓውኺ መፂኡ፣ ሓውኺ መፂኡ ይብሉኒ። እዋ መፅእ ሽዑ እቲ ግዜ እቲ ክትገልፀሉ ከለኻ ላፃይ ምስቲ ኩዕሶን ሓመድን ገለ እንታይ ዝመስል ገለ ኣነ ሪኦ ፋብያን ገለ ብልዎ ከራግፍ ገለ እታ ፋብያን ሕጂ ነጊርና ነይሩ ፋብያን ዝበሃል ሳጉኡ እሱ ኸዓ እቲ ክገድፈና ከሎ ዝነበረና ጨጉርና ነዊሕ ገለ ከምዚ እሱ ይፅበ ኣሎ ማለት እዩ። ንርጋ ሓፍተይ ወላ ንዓይ ኣነ ኣብቲ ማዕዶ ኮይነ ይሪኦ እሱ ከም የውርድ ገለ ምሽ ፋብያን በዚ ብሎ በዚ ብሎ ብሎ ይብሉ። እዚ ክኸውን ኣለዎ ይብል። እሱ ኸዓ ዋዛ ቆልዓ ክንደይ ይፅላእካ ይብል። ይጥምተኒ እሞ ክንደይ ይፅላእካ እዛ ቆልዓ እንታይ እያ ትመስል ይብል። በቃ ሕጂ መወዳእትኡ ነታ ዝለኣኻ ሰብለ ትበሃል ቤት ንሱራ ኣንቲ ማንጁስ ምሽ ደኣ ንመድህን ፀውዒ ኢለኪ ይብል። እዚኣ እንድያ መድህን ትብል። ዋ እዚኣ ድያ ሓፍተይ ገለ ኢሉ ሕጂ እንታይ ይኸውን? ኣነ ዋላ ሰቢደ ማለት እዩ። ከምኡ ሰሉስ እንታይ መሲለ ዘለኹ ኢሉስ ፈሪሐ። ካብኡ በቃ ሓቂፈስ ምዝካር ስኢንና ብለካ እቶም ክልተ ኣሕዋተይ መስፍን ኣማኑኤል ደቂ ኣቶ ካልእ ደረታት እዩ ነይሩ ፋሕ ዝበለ ኣኪቡ ምስኡ ኣቐኒና። እቲኣ እዚኣ ናይ መጀመርታ ጠብላሕታ ኣነ ሽሙ ገፁ ገለ ኩሉ ዝፈለጥኩሉ ግዜ ማለት እዩ። ብድሕሪኡ ኣብ ዝኾነ ግዜ ክረክብ ከሎ ይመፀና ማለት ሰና ንትምህርቲ ትሕግዘና ነገረት ማዕዳ ገለ ኩሉ ገብር ከምኡ እንዳበለ ናፅነት ኮይኑ ኣቲና ከዓ ከምዚ እቲ ግዜ ናፅነት ቅድሚ ናፅነት ዝሓልፈና ግዜ ክንጥቀመሉ ኣለና ዝበለ ዕላማ እዩ ዘለዎ ዝመስል። ንእሽተይ ግዜ ርኽብ ተቢሉ ንብሙሉና ኣሕዋት ጥርንፍ ኣቢልና ወላ እንዳ ሰብ ክንከይድ ወላ ንከተማ ክንወፅእ ምክንያቱ ወላ ሓንቲ ከተማ ንፈልጦ ነገር ገለ ነገር ስለ ዘይነበረ እሱ እዩ ዘላለየና እዚ ዝበሃል እዚ ዝበሃል እናበለ ከም እንታይ ክብለካ እየ ካብ ኣቦ ንላዕሊ ማለት ሓቋፊ ስድሪ እዩ። ኮይኑ ከምኡ እንዳበልና ከምኡ እንዳበልና እቲ ግዜ ይሓልፍ ንሕና ንዓቢ ስራሕ ኣብ ትምህርቲ ገለ ንዋፈር መስዋእቲ ናይ ኣቦይ ይመፅእ ኣብ 67 ብድሕሪኡ እውን ኣየቋረፀን ይኣልየና ከምኡ እንዳበለ ከምኡ እንዳበለ እቲ መስዋእቲ እቲ ገዛ ጠጠው ኣይበለን ክሳብ ማለት 2017 ኣማኑኤል ሓወይ ሕጂ እቲ ናቱ ኣበርክቶ ኣሎ ኩሉ ግዜ ቦትኡ ኣሎ ኢሉ ግን ንሱ ከዓ ሽዑ መወዳእታስ ብሕማም ተታሒዙ ዳርጋ ተስፋ ነታ ገዛስ ክስታይ ኮይኑ ማለት እዩ ፀልሚቱ። እዛ ሕጂ ጨርቂ ምፅእዋ ደሎስ እንድዒ ካብቶም ብዙሓት ሓንቲ እያ መሪፁ ምፅኡ ይመስለኒ እምበር ክንደይ ጨርቂ ነዲዱ ክንደይ ኣእዳውና ኢና ነዲድና ነቲ ማቱ መርሲንካ ኣብ ሕቖ ሰብ ኮፍ ከተብል ከለኻስ እንድዒ ክትሓስቦ ከለኹስ ከቢድ እዩ። ከምኡ ትገብረሉ እሞ ንሓንሳእ ትቆርበቱ ተኣሽሙ ይኸውን ፀላዕላዕ ይብሎ ይብል እስኻ ምስኡ እዚ ግዜ ወረደ ዝነበረሉ ብኣርባዕተ ማሕበር ድኽለሉ ግዜ ነይሩ። ከምዚ ፈኻፈኻ ክኸይድ ከምኡ ትሪኢ ከለኻ እቲ ነብስኻ እዩ ተኣሽሙ ዝኸውን ድመቓቐል። ኣደይ ሕጂ መዋእላ ጥዕና የብላን። ናይ እግራ ናይ ኩሉ ነገር ነገር ፀገም ኣለዋ። ንሱ ክትሽገር ክትሪኦ ከላ ግን ልክዕ ከምዚ ዑፍ እያ ትጎይ። ነቲ ክትውዕሉ፣ ነቲ ክትገብረሉ፣ ነቲ ክትገብረሉ። ሕጂ እቲ ናይቶም ኩሎም ኣሕዋተይ ከይኣክልስ እቲ ንሱ ምስ ሓመመኻስ ዳርጋ ክስታይ ኮይኑ ከቢዱ መሊሱ ህይወት በቃ ተወዲእና ኢልና እንተኣሽሙ ኮይና። ሕጂ እዚ ሓወይ መወዳእታ ዝሰብኦስ ኣላይ እዩ ነይሩ። ኣዝዩ ክስታይ እዩ። ንሱ ቅድመና፣ ንሱ ጠፍኣና ኢና ንብል ነርና። ሕጂ ነዚ ምስ ዝቐደመና ከዓ መሊሱ። ንሱ ደይምሕዋዩ ኣነ በይነይ ኣብቲ ገዛ ምትራፈይ ሕጂ ንዓይ ከቢድኒ። ምስኡ እዞም ኣሕዋት ደቂ ሓወይ ጓል ሓፍተይ ገለ ኣለዉ፣ መዓት ዘኽታማት ቆልዑ ሒዝና ኢና ኔርና። ሕጂ ከምዚ ኢሉ ከሎ ግን ወላ ኣብቲ ዓራት ይኹን ግን ተስፋ የቑርጸካን እዩ። የቑንዞ እዩ፣ ክሕሾ ከሎ ከዓ ሞራል ኣላቶ። እንታይ ክብል እንድዒ ከቢድ ንክትገልጾ እቲ ናይ ሕማም ግዜ ኣነ ጠጠው ምባል ሕሸኒ ክዛረብ ኣይክእልን እየ። ንክተዘንትዎስ ሓያል ማለት እዩ። ሰብ ወዲ ሰብሲ እንታይ ከመይ ክንብልሃኒ ክብሉካ ከሎ ሎሚ እታ ሰንቡቕ ገዲፋቶ ትብለካ እታ ኣእምሮ ድያ ከምዚ ኮይኑ ሕጂ ሰብሲ ይኣምነኒ ኣሎ ዶ ትብል ትጠራጠር ንባዕልካ። ሓደ ሰብሲ ክንድዚኦም ሕማማት ሒዙስ ከመይ ጠጠው ኢሉ ኸይድ ኢሉ እቲ ሰብሲ ይኣምነካ ዶ ኣይኣምነካን? እታ ምስ ነብስኻ ክሳይ ትማጣእ ማለት እዩ። ነዚ ኩሉ በዲሁ ኣብዚ በፂሑ ክትሪኦ ብሰለስተ እግሩ ከይድ ነይሩ ምርኩሱ ደርብዩ ክንቀሳቐስ ክትሪኦ ከለኻ ማንም ሓላፊ መንገዲ እውይ እንኳዕ ሓጎሰኩም ሓውኺ ምርኩሱ ደርብዩ ኣርኢናዮ ገለ ክብሉካ ከለዉ ሕጂ እንታይ ይስምዓካ? ከምዚ ፍናን ገለ ትረክብ። በዚ ኣጋጣሚ ኣነ ነዚ ብርሃነ ዘኪርኩም ኣብዚ ምፂኹም ከም ዳግማይ ተወልደ ጌርኩም ከተቕርብዎ ኣነ ምስጋናይ ወሰን የብሉን። ቀዳማይ ነገር ቀዲሙ ክብሎ ዝግባኣኒ። ሕጂ ኸዓ ኣምላኽ እንተፈቒድዎ ከምዛ ጀሚራትኒ በዛ ጥዕንኡ እንተተመሊኡ ኣብ ስነ ጥበብ ተመሊሱ ኣብ ኩሉ ህይወቱ እንድዒ እዚ ኩሉ ዝጸንሐ ህይወት ትምኒት ናይ ኩሉ ሰብ ክግበር ይኽእል ድዩ ኣይክእልን እዩ ደኣ እቲ ሕቶ እምበር ንዑ ትኾነ ሓንቲ መጻምድቲ ረኺብካስ ከምዚ ተፈቲኑ ዶ ኾን ገለ ንዑ ዝመስል ሰብስ ምተፈጥረ ዶ ከቢድ እዩ። ብዝኾነ ኣነ ካብዚ ንላዕሊ ክዛረብ ኣይክእልን። ከቢድ እዩ ናይ ብርሃነ ሓወይሲ እዚ ኢልካ ክትትንትኖ እንድዒ ከመይ ኢሉ ተጻዊርዎ ድሓልፍ ሰብ ድዩ ኢኻ ትብል በቃ። ወላ ክትዕልሎ ከለኻ ሰብሲ ንሓሳብ ይግረም እዩ። ኣብ ሓደ ሰብ ክንድዚ ሕማማት ከድኣ ወደይ ይብለካ ምሽ? ሕጂ እሞ እቲ ኣምላኽ ዝሃበካ ኸዓ ንትህቦ የለን። ይኸብደካ በቃ እንድዒ ኣነ ካብዚ ንላዕሊ ካልእ ክስታይ ከዓ እቲ ውሽጥኻ እንድሕር ክስታይ ኮይኑ ማህሚኑ ድኻማት ናይቲ ስድራ እንድሕር ክስታይ ኮንካ ከዓ ተወሳኺ እቲ ናተይ ትብሎ ዓይንኻ ከዓ ገለ ከም ዝኸውን ከሎ ዳሽም ከብደካ እዩ። ብጣዕሚ ከቢድ። ንዝፈልጦ ናይ ግን ነዚ ዳሽሙ ንዕላል ዕላል ኮይኑ ይስምዖ ሰብ ግን ኣብቲ ውሽጡ ኮይንካ ተስተማቕሮ ትምረኽ ክትሪኦ ከለኻ ግን ከቢድ እዩ። ግን እግዚኣብሔር ይመስገን ከምዚኣ ኢሉ ተመርኩሱ ኣውሪዱ ሰብ ኮይኑ ጠጠው ኢሉ ክኸይድ ምርኣይና እውን ንዓና ዓቢ ጸጋ እዩ። እታ ዝብልዋ ዘለዉ ሓገዝ ድዩ ተገይሩሉ ብኣምላኽ ድዩ ተማሒሩ ግን ኣነ ዘርኡ ክቕጽል ደስ ምበለኒ። ከምቶም ካልኦት ኣሕዋተይ ወሊዱ ክስሕቕ ክሓቁፍ ንዓይ ትምኒተይ በቃ ደስ ዝብለኒ ከምኡ ክሪኦ ንምሓር ሕጂ እንታይ መርሓባ ነባቢ፣ እግዚኣብሔር ይመስገን። ንኹሉ ብድሆ ሰጊርካ፣ ንኹሉ ጭንቀት፣ ንኹሉ ጸገም ወጺኻ ኣብዚ ምብጻሕካ ንልዑል ፈጣሪ የመስግኖ። ብርሃነ ንዓና ኣቦና እዩ። ወላዲ የዕብየና። ኣነ ጓል ኣማኑኤል እየ፣ ጓል ሓዉ ማለት እየ። ብርሃነ ክገልጾ ኣይክእልን። ኣቦይ እዩ። ልዕሊ ኩሉ ከኣኒ ኣብቲ ግዜ ንእስነተይ ኣልዩኒ፣ ሓብሒቡኒ፣ ኣምሲሉኒ፣ ኣብዚ ዝበጽሕ ከኣ ኣውጺኡኒ። ስቲል ናው ከኣ ድሕሪ መስዋእቲ ኣቦይ ከኣኒ ኣላዪ፣ ደጋፊ፣ ሓብሓቢ ንሱ እዩ ንዓይ። ድሕሪ ኩሎም ስድራና፣ ድሕሪ መስዋእቲ ኩሉ ስድራ ቤት ጸኒቱ እዩ። ኣምላኽ ግን ንኹሉ ክጸውር ስለ ዝኽእል ንብርሃን ኣትሪፉና፣ ንዓ ኣትሪፍዋ ዕድመን ጥዕናን ሂቡ ኣላይና ሓብሓቢና ኣቦና ንኽኸውን ሙሉእ ፈጣሪ ይልምን። ከም ዝበሃል ዘሎ ከኣ ወላዲ ሓቂፉ ኩሉ ሰብ ዝረኽቦ ንኽረክብ ይመነየሉ። ብመጀመርያ ነዚ ዕድል እዚ ዝሃብኩሞ ብጣዕሚ ብልቢ ነመስግነኩም። ቀጺለ ኣነ ጓል ሓፍቲ እየ፣ ጓል ሕሳስ ልደ ሓፍቲ ማለት እዩ። ኣነ ሕጽር ዝበለ ኣቦይ ኣይፈልጦን እየ ማለት ጓል 3 ወርሒ ከለኹ እዩ ተሰዊኡ። ኣደይ እውን ጓል 6 ዓመት ከለኹ እያ ሞይታ ማለት እዩ። ብድሕሪ እዚ ኣብ ትምህርተይ ኣብ ኩሉ ነገራተይ ካብ ከም ሓወይ፣ ከም መሓዛይ፣ ከም ኣቦይ፣ ከም ኣደይ ኮይኑ ኸኣ ክሳብ እዛ ዕለት እዚኣ ኣምሲሉኒ ኩሉ ነገር ኮይኑልና ማለት እዩ። እዚ ክግለጽ ዝጸንሐ ናይ ማለት ምድጋም ኣየድልየን፣ ኩሎም ክብልኦ ዝጸንሓ ናይ ገዛና ብጣዕሚ እዩ ተንካፊ እዩ እቲ ዛንታና ማለት እዩ። ሕጂ ኣብ ርእሲ እዚ ኩሉ እሱ ብዘይጥዕና ክሓምም ክትሪኦ ከለኻ ብጣዕሚ እዩ ማለት ዘሕልፎ ዝነበረ ነገራት ንሕና ብደገ ኮይና ኢና ንቕበሎ ነርና። ንሱ ክሳብ ክንድዚ ክሳቐ ክትሪኦ ከለኻ ንብዓይኒ ማለት ብደገ ኮንካ ንትሪኦ ክትገልጾ ኣይትኽእልን ኢኻ። እቲ ስኻ ብደገ ኮንካ ዝረኣኻዮ ክንድዚ መግለጺ ዘይተረኸቦ፣ እቲ ንሱ ክንዲ ምንታይ ይሳቐ ኣሎ ሽዑ ብጣዕሚ እዩ ክስታይ ይገብረካ ማለት እዩ። ሕጂ ኣምላኽ ንዕኡ ምሉእ ጥዕና ሂቡ፣ ንሕና እውን ከም ደቁ ኮይና ምሽ ዝኾነ ነገር ክጎድሎ ከም ዘይብሉ፣ ከምቲ ንዓና ኣቦ ኣደ ኮይኑ ኩሉ ነገር ዘዕበየና፣ ንሕና እውን ከምኡ ክንኮነሉ በዓልቲ ምሉእ ተስፋ እየ። ኣገይን እዛ ዝበላ ተስፋ ህይወት ከኣ እንተ ተረኺባ ከኣ ናይ ኣምላኽ ፍቓድ ኮይኑ፣ ኣይ ሆፕ ወዲ ኣኮና ሓቒፍና ሓውና ሓፍትና ኮይና እታ ገዛ ከም ካብቲ ጸኒታቶ ዝነበረት ከም ብሓድሽ ሰሪትና ክንርእየሉ ከኣ ተስፋ እገብር። ኣጆኻ ብርሃነ። ሕራይ፣ ተስፋለት ወልደዮሃንስ ቀይሖ ፕሮዳክሽን ማናጀር እየ። ምስ ፋብያን ናይ ሎሚ 13 ዓመት ኢና ንፋለጥ። ፋብያን ክልተ ግዜ እንድዩ ተራእዩ፣ ሓቂ ትሓይሽ። ኣነ ከምዚ ክኸውን ወይ ከዓ ከምዚ ክጸንሓኒ ሕጂ ኣይተጸበኹን። ኣምላኽ ይመስገን ሕጂ ጽቡቕ ኣሎ፣ ይመሓየሽ ኣሎ ጥዕንኡ። ቅድሚ 7 ወይ 8 ዓመት ኣብ ባጽዕ ዝረኸብናሉ ሲ፣ ኣብታ ማርያም ጠዋለት ኣፍ ደገ በዓል ዲኣር ገለ መለ ኔርና ብስራሕ ዝወረድናሉ። ከመይ ኣለኻ ፋብያን ምስ በልናዮስ፣ ኦይ፣ ንቐብሪ ምምጻእኩም ኣይተርፈኩምን እዩ፣ ተስፋ የብለይን ኢሉና። ሕጂ ከምዚ ኢለ ምስ ረኣኽዎ እንደ ኣምላኽ ይመስገን፣ ሓቂ ትሓይሽ ብጣዕሚ እየ ተሓጒሰ። ዋላ ሙሉእ ሙሉእ ኣየብልሲ፣ ከምዚ ዘለዎ ከማን ከምዚ ኢሉ ትኽ ኢሉ ፋብያን መንጎ ኣብ ማዕሬና፣ ኣብ ጎንና ክሰርሕ ምጅማሩ ጥራይ ሓደ ዓቢ ሞራል እዩ ንዓና። ፋብያን ኣቦ፣ ዓቢ ሓዊ፣ ከም መንእሰይ መንእሰይ፣ ምስ ኩሉ፣ ምስ ኩሉ እዩ ታእሽሙ። እንድዒ፣ መቸም ናይ ፋብያን ነገር ክልተ ግዜ ብሕጂ ከይንረአ እውን፣ ከይረአ፣ ብሓባር ኣጆኻ ንበሎ፣ ሞራል የድልዮ ኣሎ። ብዓቢኡ ድማ ናይ ኣምላኽ እዩ ጥዕና፣ ጥዕና ሙሉእ ክረክብ ድማ ጸሎት ናይ ኩልና እዩ። ጸሎትኩም ከኣ ይፈለየ ይብል። ዝያዳ ነዛ ስዮማይ ቻነል ድማ ከምዚ ጌርኩም ዘኪርኩም ሓሲብኩም ከምዚ መደብ እዚ ምስ ረኣኹም ድማ ብልቢ እየ ዘመስግነኩም። Thank you። ፋብያን፣ እዚ ጾር ማንም ኣይጸሮን። ንፋብያን ዝመጾ ጾር ከመይ ገይሩ ክኢልዎ ኩሉ ግዜ እዩ ዝገርመኒ። ጻዕራም እዩ፣ በዓል ተስፋ እዩ። ኣብ ገዛኻ እንተመጺኡ ኩሎም ስድራኻ እዩ ዝፈልጦም። ሽዑ ንሽዑ እዩ ዝላለዮም። ፈቃር እዩ። ኣቦኦም ይመስሎም ደቀይ፣ ሓወቦኦም ይመስሎም። ከም ዓርከይ፣ ከም ስነ ጥበባዊ፣ ከም መጋድልታይ፣ ከም መሰታይ። ሕጂ እቲ ዝሓለፈ ኩሉ ስለ ዝተተንከፈ ኣነ መልእኽተይ ከሕልፋ ዝደሊ በዚ ኣጋጣሚ እዚ፣ ፋብያን ንጥዕንኡ ጥራሕ ንዛረብ ኣለና እምበር፣ ልዕሊ ክልተ ደርዘን ኣብቲ ስድራ ቤት ኣሎ። ስድራ ቤት ናይ ኣነ እዚ ኩሉ ጥዕና ናይ ጸገም መጺእኒ፣ ኣብ ስድራ ከኣ እንድሕር ደኣ ቆልዑ ኣብዚሕካ ከማን እንታይ ዓይነት ስምዒት ከም ዝሕዘካ ንምንባር ገለ። ስለዚ ኣነ መስርሕ ናይ ኤርትራውያን ኣሎ። ምእላይ ደቂ ስውኣት ኣሎ። ኣማኑኤል ስዉእ እዩ፣ ኣማኑኤል ዓርከይ እዩ። ኣማኑኤል ሕጂ ክሳብ እዚ ሕጂ ነይሩ ገዲፍዎ ከይዱ። እዚ ጸልሚታ ዝብላ ዘለዋ ናይ ብሓቂ እታ ሽምዓ ጠፊኣ ትብል እዛ ማለት እዩ። ምስዚ ኩሉ ሕማሙ እዩ ተስፋ ከይቆረጸ ኣጆኽን ዝብለን። እንታይ ክገብር? ምርኩስ ሒዝካ፣ ደኒንካ እንዳኸድካ፣ ሖኽ እንዳኸድካ ሓንቲ ክትገብር ኣይትኽእልን። ናይ ሕልንኡ ዋላ ይድለዮ፣ ኣብ መጨረሻ ግን እንዳተኻእለ መጺኡ። ፋብያን ሓንሳብ እንድሕር ምርኩስ ኣልጊስኳ ከም ገለ ኢኻ ትሕጎስ። ከምዚ ካብ ሞት ተሰይ ይመስለካ። ስለዚ ኣነ ኩሉ ኤርትራዊ በዚ ኣጋጣሚ እዚ ከምዚ ምስላ ኣላ፣ 50 ለሚን ሓደ ሰብ ሰኸሙ፣ 50 ሰብ ከኣ ጠዓሙ ይበሃል። ሓደ ነገር እንድሕር ኣቃሊልካዮ ባህልና ኢኻ። ካብ ኦሪት ዝጀመረ ባህልና ብሓንሳብ ዝዓበየ እኮ ኣሎ። ዋላ እዚ ኩሉ ወራያት፣ እዚ ኩሉ ሓዘን ሓጎስን ኣብ ኤርትራ እኮ ብሰብ እዩ ዝሓልፍ። ሕጂ ኸኣ ኤርትራዊ ኣብ ቦትኡ ኣሎ። ይጸግሞ፣ ይኽበዶ፣ ግዜ ትቐውጦ፣ ዓለም ትጸልኣዮ። ኤርትራዊ ኩሉ ግዜ ዘይትልወጥ፣ ባህሉ ዘኽብር፣ ኤቲክስ ዘለዎ ህዝቢ ስለ ዝኾነ፣ እዚ መልእኽቲ እዚ፣ እዚ ብቐደም ብሃንደበት ክትዛረቦ ዝጸንሓ፣ እዚ ኩሉ ዛንታ ክንሰምዖ ዝጸናሕና ክስወጠና ኣለዎ። ዝኾነ ኸኣ ዓቕሙ እንተገይሩ ነታ ገዛ የፋቑሳ፣ ነዛ ስድራ ገድሊ እዚኣ የድሕና። መጀመርያ ንጥዕንኡ ንዑ። ቀሊል እኮ እዩ። ቀሊል እዩ። ደገ ከይዱ ክሕከም፣ ተሓኪሙ ገለ ኣብቲ ቴክኖሎጂ ዘለዎ ዓለም ከኣ እዚ ኩሉ ተስፋ ህይወት ዝበሎ በዓል ግርማይ መኬድዮ ዝገለጾ ክግበር ይኽእል እዩ። ኣምላኽ ተፈሪዱ ገለ ዝሓሰበሉ ኣምላኽ ከኣ ኣሎ ኮይኑ ይስምዓና ኣሎ። ካብ ሞት እዩ ዝጽውዕ ዘሎ ሰብ። እዛ ኣጋጣሚ እዛ ሎሚ መዓልቲ እዚኣ ከኣ ብዙሓት ኣመስጊኖማ። ሕጂ ኣነ መልእኽቲ ንኩሉ ኤርትራዊ ነዚኣ ዝሰምዓ ዘሎ ኢደ ኢድካ ይበል። ኢደ ኢድካ እንተኢሉ ከኣ ንነፍሲ ወከፍ ሰብ ናይ ኣውቶቡስ እያ ትኸውን ኣብ ደገ ዘሎ ሰብ። ካብ ሓደ ቦታ ናብ ሓደ ቦታ ክገይሽ ተደልዩ ዝኸፍላ ወይ ከኣ ኣብ ሓደ ቦታ ሃምበርገር ዝበልዓ እያ። ክንድኣ ተሓጊዙ ነዚ ገዛ እዚ ደው ከብሎ እዩ። ንህሎ ህጻናት ኣብዚ ድማ ኣቦኦም ከየለልይዎ ዝኸዶም ደቂ ማንኤል ኣለዉ፣ ደቂ ተሓንቲ ኣለዉ፣ ኩሎም ኣለዉ። ናይ ፋብያን ሕማሙ ጥራሕ ኣይኮነን ጸገሙ፣ እንኮላይ ጾር ናይ ስድራ። ስለዚ እዚኣ ደሊ የቐንየለይ። ፋብያን ብሰለስተ ደረጃ እንዲና ርኢናዮ፣ ብስነ ጥበብ ርኢናዮ ኣለና፣ ብውልቀ ናይ ጥዕና ጉዳይ ርኢናዮ ኣለና፣ ብስድራ ቤት ዘሎ ሽግራት ኣብ ልዕሊኡ እውን ርኢናዮ ኣለና። ሓደ ሕማም ክመጸካ ከሎ ሳዕቤን ከኣ ናብ ካልእ ሕማም እናሰጋገረ እዩ እቲ ምብዛሕ ናይቲ ሕማማት ዝመጽእ። እቲ ሓደ ነቲ ሓደ ወልዶ፣ እቲ ሓደ ነቲ ሓደ ወልዶ። ንርእሱ እቲ ናይ ስድራ ቤት ጸገም እውን ሕማም እዩ፣ ዓቢ ሕማም። ምኽንያቱ ክትፈትሖ ዘይትኽእል ግን ኣብ ልዕሌኻ ምስ ወደቐ ክትገብሮ ስለ ዝጠፍኣካ ንስኻ ንባዕልኻ ኢኻ ኣብ ጸገም ትኣቱ። እዚታት ኩሉ እንዲ ተደራሪብዎ፣ ኣነ ሕጂ እዚ ጽቡቕ ኣጋጣሚ ኣብ መጀመርታ እውን ብምስጋና ዝገለጽናዮ፣ ሕጂ እዛ ሰዓት እዚኣ ኮይንና ክንሪኦ ከለና ፋብያን ኣብ ዝሓሸ ኩነታት ስለ ዘሎ ንጽቡቕ ዕድላት ናይ መጻኢ ኢና ንዛረብ ዘለና። እቶም ክዛረባ ዝጸንሓ ደቂ ሓፍቱ ደቂ ሓዉ እውን እነዋ ኣብ ዕድመ በጺሐን ኣለዋ፣ ጽቡቖም ከኣ ንምነ ማለት እዩ። ስለዚ እቲ ብስድራ ቤት ዝነበረ እውን እናሓሸ ክኸይድ ይኽእል እዩ ጽባሕ ንግሆ። ግን ሕጂ ፋብያን ሓገዝ ይሓትት። ንምንታይ እዩ ሓገዝ ዘድልዮ? ክሓዊ እንተኾይኑ። ክሓዊ እንታይ ማለት እዩ? ኣብ ስነ ጥበብ ሕውየት፣ ኣብ ጥዕና ሕውየት ክመጽእ እንተኾይኑ ደገፍ የድልዮ። ምኽንያቱ ጸሓዩ ዓሪባ ዝጸንሐት ለይቲ ብደርገፍገፍ ክኸይድ ዝጸንሐ ፋብያን ሕጂ ጸሓዩ በሪቓ ኣላ። እታ በሪቓ ዘላ ክሰርሓላ ተኾይኑ ግን ሓገዝ የድልዮ። ስለዚ ክልተ ነገራት፣ ክልተ ሰነዳት ወይ ከዓ ክልተ ሓውልታት ኢና ንጽበ ማለት እዩ። ሓደ ብጥዕና ምሉእ ኮይኑ ስድራ ቤቱ ዝናቢ ሰብ ክኸውን፣ ካልኣይ ነገር ከዓ ናይ ስነ ጥበብ ሓውልቲ ክህበና ከዓ ንጽበ ማለት እዩ። ነቲ ዘለዎ ጥበብ ኣብ ጽቡቕ ኩነታት መጺኡ ሓደ ንሕና ንጽበዮ ወይ ንዓና ከዓ ዘዕግብ፣ ንሃገር ዘዕግብ ስነ ጥበብ ከፍሪ ከዓ ጽቡቕ ትምኒት እዩ። ስለዚ ካብዚ ንደሓር ኣብ ዘፍረዮም ፍርያት ኣብ ምምራቕ ክንራኸብ ልዑል ትምኒት ኣለና። ኣነ የቐንየለይ። ምናልባት ንነዊሕ ዝበለ ሰዓታት ነዞም ኣጋይሽና ሒዝናዮም ኣለና እሞ ብሕጽር ዝበለ መልእኽቲ ተሕልፎ እንድሕር ኣለካ። ሕራይ፣ ሓደ ካብቶም ካብ ነዊሕ ኣትሒዘ ምስ ፋብያን ዝመጻእኩ እየ። ፋብያን ኩሉ ዓይነት ጸገማት ንወዲ ሰብ ከጋጥሞ ዝኽእል ኣጋጢምዎ እዩ። ቅድም ቀዳድም መስዋእቲ፣ መስዋእቲ ኣሕዋት፣ መስዋእቲ ብጻይ ከቢድ፣ መስዋእቲ ብጸይቲ ከቢድ፣ ከቢድ እዩ። እቲ ሜዳ ብዝነበረ መስዋእቲ ትቕበሎ ሓላፊ። ብድሕሪ ናጽነት ምስ መጸ ካብ ኪዳን ኣትሒዝካ ናብ ኩሎም ኣብታ ስድራሲ 10 ሰብ ወፊርና፣ ኢሉ። ሕጂ ፋብያን ንመድህን ኮፍ ኢሉ እንዳሓለዋ ከሎ እዮም ኣማኑኤል ዋላ መስፍን ስዒቦም። ክልቲኦም እዮም ተሪፎም። ኣጆኻ ፋብያን፣ ኣማኑኤል ይኹን መስፍን ይኹን ርግኣት ትኹን ወሊዶም፣ መድህን ኩሎም ወሊዶም ተመስገን። ንሳቶም ደቅኻ እዮም። እንተተረኺቡ ብጣዕሚ ጽቡቕ ክርከብ ከምቲ ክምሕጸንዎ ዝጸንሑ እዞም ኣሕዋተይ ተተረኺቡ ጽቡቕ። እንድሕር ዘይኮይኑ ኸኣ እዚኦም ዝመስላ ተወሊደን ኣለዋ እሞ ዝጸነቱ ስድራታት እኮ ኣለዉ። ኣይጸነትን፣ እታ ኪዳነ ኣይጸነተት። ኣዝያ ብርክቲ ስድራ እያ። ሳላኻ፣ ሳላ ኣዲኦም ኣላ። ኣላ፣ ዓራት ሒዛስ፣ ዝኹሉ ስቅያት ዝጸገበት ኣደ ኣላ። ኩልና ንፈልጦ ኢና ናይ ውላድ፣ ኩልና ፈቲናዮ ኢና ናይ ውላድ እሞ፣ ብዓቢኡ እታ ኣደ ኣብ ዓራት ኮፍ ኢላ ከላስ እዚ ስቅያታት እዚ ኣሕሊፋ እያ። ስለዚ ፋብያን ሓወይ ኣጆኻ ትባዕ ከም ቀደምካ፣ ሓያል መንገዲ እዩ ዝጽበየካ። ብሕጂ እውን እዚኦም ፈርዮም ስለ ዘለዉ እንዳ ኪዳነ ኣይጸነተትን። ትባዕ። ንእግረ መገደይ ክገልጾ ዝደሊ፣ ፋብያንሲ ዋላ ኣብ ንእሽትኡ ከሎስ ዝከረኒ ናይ ኣስመራ ክነግር ከሎ ንስድርኡ ክናቢ ኢሉ ኩለን ኣንጎሎታት ናይ ኣስመራ ከምዚ ካንቸሎ፣ ከምዚ ክልተ ኣንጎሎ ምስ ከድካ ከምዚ ገለ እንዳብል ዝዝክሮ ሓያል ናይ ቁጠባ ክኢላ እዩ። ብጣዕሚ ቆጣቢ፣ ቆጣቢ፣ ንፉዕ። ዘበግሶ እንድሕር ረኺቡስ ዝንእስ ኣይነበረን። መበገሲ ይረኸበን እምበር። ታኒካታት ይሸይጥ ነይረ፣ ናይ ኦልዮ ሳሶ ብለና ንስሕቕ። ጠራሙዝ ይሸይጥ ነይረ፣ ከምዚ ገብር ነይረ፣ ገለ ክብለና ከሎስ ብዙሕ ዝዝክሮ ኣሎ ናይ ፋብያን። ዘራዊ ኣይኮነን። ዘበግሶ እንድሕር ረኺቡስ ክጸንዕ ዝኽእል ሰብ እዩ እሞ፣ ሃየ ኩልና። ኣነ ብወገነይ ክገብሮ ዝኽእል ነገር የብለይን። ባዕለይ ብጥዕና ጥዕይቲ ክኸውን ቁሩብ ካልእ ክገብሮ ዝኽእል ነገር ስለ ዘየለ ግን ነቲ ክገብር ዝኽእል ሰብ ኣነ ክልምነሉ ደሊ። ኩልና ኸኣ ብኸምዚ መንገዲ ተቓሊዑ ወይ ተቓሊሑ ሓገዝ ዝረኽበሉ መገዲ ክፍጠር ከኣ ብጣዕሚ እየ ዝምነ። ከምቲ ወዲ ቦኽረ ዝበሎ ከኣ ኣብ ካልእ ጽቡቕ ኣጋጣሚ ክንራኸብ ከኣ ተስፋ እገብር። ኣነ እኳ ንፋብያን ካብ 78 ኢና ንፋለጥ ንኣሽና። ድሕሪኡ ኣነ ንፋብያን ረሲዐዮ ገለ እየ ነይረ። እሱ ዘይምርሳዕ እኮ ናቱ። ድሕሪኡ ኩሉ ይዝክር፣ የምጽኦ፣ የምጽኦ። በዓል ኣለም መስፍን፣ ኣለምሲ ኣነ ዝክሮ ቤት ምሶራ ሃሪመዮ። ሕጂ ነቲ ሓላፊ ነጊሮ፣ እሞ ከምዚ ኢሉ ተጻሪፉ ኣቢልኒ። ሽዑ ሓደሽቲ ኢና ኣቲና። ኣታ ኣብ ኣስመራ፣ እዚ ኣስመራ መሲልካ ገለ ኢሉኒ። ሕጂ ቀጺልና ድሓር መስፍን ምሳይ ነይሩ። ብዝኾነ መገዲ ግን እቲ ዝሓለፈ ናይ ብጾትና ዝኽሪ ከተዘክረና ጸኒሕካ፣ ሕጂ እውን ኣብቲ ውሽጣዊ ናትካ ኩነታት መጺና። ከምዚ ኢልካ ክርእየካ ከለኹ ኣነ ብጣዕሚ ሕጉስ እየ። ድሕሪ ሕጂ ከኣ ዝመጸካ ነገር የለን። ምኽንያቱ እቲ ሞትሲ ቅድም ርኢኻ ኢኻ። ሕጂ ጥዕናኻ በብቑሩብ እዩ። ግን ነዚ ዝርኢ ዘሎ ሰብ ኣነ ሕጂ ኩሉ እቲ ክበሃል ዝኽእል ብዙሕ ሕማማት ፈቲንካ ተፈቲንካ እንዲኻ። ሕጂ እውን ንቐጻሊ ጽሩይ ዝኾነሉ መገዲ ኩሉ ሰብ ክሕግዝ ኣብ ደገ ዘለዉ ኤርትራዊ ኒሕ ኣሎ። ንብዙሕ ነገራት እዩ ዝሕግዝ። በብዝኽእሎ በብዓቕሙ ከኣ ክሕግዘካ ንላቦ ማለት እዩ። ካልእ ግን ከምዚ ለለ ክትብሎ ዝጸንሐት እዚኦም ቆልዑ ቢዝነስ ሓበን ዝተወደአ ነገር የለን። እቲ ጉዕዞ ገና እዩ። ስለዚ ጆኻ በርትዕ ክብለካ ዝደሊ ካልእ የቐነለይ። ሕራይ፣ ነዚ መደብ እዚ ትከታተሉ ዘለኹም ከመይ ኣለኹም? ደሓን ደለኹም? ሕጂ ብዛዕባ ሓደ ጉዳይ እየ ክዛረብ መጽየ ዘለኹ። እሱ ኸኣ ኣርቲስት ፋብያን ትፈልጥዎ ትኾኑ ኢኹም። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ እትብል ግጥሚ ዘሰንዮ ዝነበረ ደራፋይ እዩ። ብዙሕ ናይ ስነ ጥበብ ስራሓት ዘፍረየ ኣርቲስት እዩ። ንፋብያን ኣነ ኣብ 2013 እየ ዝፈልጦ። ንዓሰብ ዑደት ክንገብር ከለና ከም ተዋሳኣይ ኮይኑ ምሳና ንወርሒ ሙሉእ ዜሩ ጥዑም ተፈታዊ ጠባይን ምቕሉልን ትሑትን ሰብ እዩ። ኣዝዩ ንኣሽቱ ሰባት ዘተባብዕ፣ ኣብቲ ሽዑ ግዜ ኣነ ክዝክሮ ከለኹ ካብቶም ዓቢ ሞራል ዝህቡኒ ዝነበሩ ገዳይም ስነ ጥበባዊ እዩ። ሽዑ ብዙሕ ነዕልል ኔርና ምስ ፋብያን፣ ዘለዎ ሽግር፣ ዘለዎ ጸገማት ብብዝሒ ነዕልል ኔርና። ነዊሕ ወርሒ፣ ወርሒ ሙሉእ ብሓንሳብ ስለ ዑደት ዝገበርና ማለት እዩ። ካብ ሽዑ ብዛዕባ ፋብያን ይሓስብ ነይረ። እዚ ዝግበር ነገር ክግበር ብዓቕምና ስለ ዘይከኣል ግን ሎሚ ዕለቱ ኣኺሉ ንማስ ሜድያ ንወፀሉ ኣለና ማለት እዩ። ስለዚ ፋብያን ክሕገዝ ዘለዎ ሰብ እዩ። ካብ ስድራ ቤቱ ብዙሓት ዝተሰውእዎ ተጋዳላይ፣ ንሱ ኸዓ ንብሕቱ ዝነብር ውላድ ዘይብሉ ናይ ዓንዲ ሕቖ ማህረምቲ ስለ ዘለዎ፣ ክወልድ ኣይክእልን እዩ። ክወልድ ኣይክእልን ማለት ብድብድቡ ኣይወልድን እዩ ንዘለኣለም ማለት ኣይኮነን። ግን ዝኾነ ረድኤት እንተረኺቡ፣ ክሕከም እንተኽኢሉ፣ ክወልድ ከም ዝኽእል ተስፋታት ከም ዘለዎ ይዛረበና እዩ። ኣብ ዘለኹም ሃሊኹም ብገንዘብ ይኹን ናይ ሕክምና ዕድል ብምፍጣር ከይዱ ዝሕከመሉ መንገዲ ክትደልዩሉ፣ ንኹላትኩም ሰዓብተይን ፈተውተይን፣ ብስም ኣምላኽ ይልምነኩም ኣለኹ፣ ክትሕግዝዎ ማለት እዩ። ኩሉ ግዜ ሓገዝቲ ኢኹም። ኣብ ነፍሲ ወከፍ ወጺና ዝተዛረብናዮ የሕፊርኩምና ኣይትፈልጡን። በዚ ኸኣ ክብሪ ይግባኣኩም እዩ እሞ ክብሪ ንዓኹም ይኹን። ስለዚ ሰብ ናባኹም እንድሕር ደኣ ምሕጹንቱ ኣቕሪቡ ከም ዘይተሕፍሩ ንፈልጥ ኢና እሞ ኣምላኽ ምሳኹም ይኹን። ዘውጻኹሞ ይተክኣልኩም። ንፋብያን ከኣ በብዘለናዮ ኮይንና ኣጆኻ። ንብሕቱ እዩ ዘሎ። ኩሎም ኣሕዋቱ ወሊዶም ንሱ ዘይወለደ ስቕ ክብል ከሎ ዝስምዖ ቃንዛን ዝስምዖ እህህታን ኣብ ነፍሲ ወከፍ ሰብ ፍሉጥ ስለ ዝኾነ፣ ነዚ ሓዘን ናቱ ተረዲእኹም ፍታሕ ክረክብ ኩላትኩም ክትጽዕሩ ይምሕጸነኩም። የቐንየለይ ስለቲ ጽን ኢልኩም ዝሰማዕኹም። በዚ ኣጋጣሚ እዚ ድማ ንስዮማይ ኢንተርተይመንት ነዚ መደብ እዚ ኣዳሊኹም ንክቡር ኣርቲስት ፋብያን ሓገዝ ንምርካብ ትገብርዎ ዘለኹም ጻዕሪ ድማ ክብሪ ንዓኹም ይኹን። ኣይትሕመቑ። ኩሉ ሰብ ተሓጋጊዙ እዩ ዝነብር። ነፍሲ ወከፍ ሰብ ቆቁሩብ እንድሕር ደኣ ኣበርኪቱ ነቲ ጽጉም ብዙሕ ነገር ስለ ዝኾነ ኣይትሕመቑ እየ ዝብለኩም። ሕማቓት ኣይኮንኩምን። ኣብ ርእሲ ልብኹም እየ ዝዛረብ ዘለኹ። ሰሰላም ንዓኹም ይኹን። ሰሰናዩ። ርሑስ ኣውደ ዓመት ከኣ። ንምንታይ ከም በዓል ፋብያን ዝኣመሰሉ ስነ ጥበበኛታት ከይተዘከሩ ክሳብ ዝጸንሑ ጽቡቕ ኣይኮነን። ኣነ ዋላ እኳ ሜዳ ቁሩብ ሌላ ይግበረና፣ ዝያዳ ዝፈልጦ ኣብ ባህላዊ ጉዳያት እዩ። ኣብ ባህላዊ ጉዳያት ምስ መጸ ግን ብሓንሳብ ብዙሕ ስራሕ ሰሪሕና ኢና። ሽዑ ድማ እቲ ኩሉ ክእለቱን ዓቕሙን ክመዝኖ ይኽእል። ኣብ ሓደ ክልተ መዓልቲ ኣነ ዝበለ ዜማ ምጽኡ የዳሉ፣ ግጥሚ ኣነ ዝበለ ይገብር። ኣብ ስራሕ ኣይግደስን፣ ንጡፍ ብዝኾነ ስራሕ ይኣሊ፣ ንኹሎም ድማ ይሕብሕብ። ብዙሕ ነገራት ኣነ ንፋብያን ዝመዝኖ። ዝተወደአን ዘይተወደአን ስራሓት ብዙሕ ብሓባር ዝገበርናዮ ኣሎ። ኣብዚ ቁሩብ ግዜ ተስፋ ዝሃበኒ ነገር እውን ኣሎ። ኣብዚ ኩሉ ነገር ሓሊፉ ከምዚ ዘይንገብር፣ እዚ ከምዚ ዝጀመርናዮ እንታይ ኮይኑ ክብለኒ ከሎ ኣነ ናይ ብሓቂ ሓጎስ ተሰሚዑኒ። ካብቲ ከቢድ ናይ ፋብያን ብሓንሳብ ኣብ ዝነበርናሉ፣ ኣብዚ ናይ ማሕበራዊ ክስተት ማዕረ ንመርዓ ንዛገር ኬድና፣ መርዓ ቆጺርና፣ ድሕሪ ክንድዚ ዕለት ተባሂሉ ምስ መጻና፣ ዓንተወይ ኣልዒልዋ ነይሩ። ካንሰር ኣለካ ክብሉኻ ከለዉ፣ ማዕረ ክንደይ ሓደገኛ፣ ምሉእ ለይቲ ከም ጽሉል ክዘውር ሓዲሩ ምሉእ ኣስመራ። ከቢድ ነገር የሕሊፉ ፋብያን። እዚ እቲ ብቐረባ ዝፈልጦ ማለት እዩ። እቲ ነገር ድማ ብዘይ እቲ መርዓ ፈሺሉ፣ ማለትሲ ካልእ ጉዳያት ኮይኑ ማለት እዩ። ብሰንኪ እዚኣ ከምዚኣ ከምኡ ድማ ኣይኮነን፣ ደሓን እቲ ጉዳይ ኣብቲ ከምኡ ዝበሎ እንዳተመሓየሸ ከይዱ። ብድሕሪኡ እውን ክንደይ ነገራት ከም ዘሕለፈ ኣነ ዋላ ዋላ እኳ ባጽዕ እምበር እምበር ብገለ ብገለ ዝሰምዖ ነገራት ነይሩ። ዋላ መመጺኡ እውን ይቕልለካ እዩ። ሕጂ ኣነ እንታይ እየ ክብል ዝደሊ፣ ፋብያን ሕጂ እውን ደሓን እዩ። ተሲኡ ኣሎ፣ ክትስእ እዩ ድማ። እንታይ እዩ ዘድልዮ? ሓገዝ። ኣነ ብዙሕ ዜማታት ምስኡ ልዕሊ 30 40 ዜማ ዓቂብዎ ከም ዘሎ እፈልጥ። ካልእ ሓሳባት ግጥምታት ከም ዘለዎ እፈልጥ። ክዋሳእ ከም ዝደሊ ይፈልጥ። ስለዚ እንታይ በብክእለትና እውን ኣብ ከምዚ ክነጣጥፍ ክኽእለሉ ዝኽእል ደረጃ ክንሓስብን ነንሕድሕድና ክንተኣላለን ጽቡቕ እዩ። ስለዚ ኣነ እንታይ እየ ዝብል፣ ፋብያን ተሲእካ ኢኻ፣ ዋላ ሓንቲ ሽግር ሓላፋይ ሓሊፉ ሓሊፍካ ኢኻ። ሕጂ ከምዚ ኢልካ መጺእካ ክርእየካ ከለኹ ኣነ ናይ ብሓቂ እየ ዝሕጎስ። እቲ ገና ድማ እቲ ዕድል ኣሎ፣ እቲ ስራሕ እውን ኣሎ። ስለዚ ኣይትሕመቕ ጥራይ እየ ክብለካ ዝኽእል። ጥዕናኻ ጽቡቕ ኣለኻ፣ ይመልኣልካ። ብዛይዳ ስራሕ ድማ ተቢዕካ ተበገስ ጥራይ። ኩሉ ሰብ ድማ በብዓቕሙ እዛ ዝሰምዓ ዘላ ጉዳይ ስለ ዘሎ ዝኾነ ክተሓባበሮ እየ ኣነ ዝላቦ። ዘመስግነኩም ንኩልኩም ወሃብቲ ርእይቶ ተዘክሮታትኩምን። ፋብያን፣ ኣብ መወዳእታ እንታይ ትጽበ እስኪ? ዝኹሉ ሓሊፍካ መጺኻ ኢኻ፣ ብዓቕሊ ብጽንዓት ሰጊርካዮ ኢኻ። እንታይ ትጽበ መወዳእታ? እቲ ዝሓለፈ ጭልፍ ጭልፍ ኣቢልናዮ ዝሓለፍና ቃንዛን ስቓይን ኩሉ እቲ ክበሃል ዝጸንሐ፣ በቲ ኣነ ዝሓለፍክዎ እኹል ኣይኮነን እንድዩ። ከም መግለጺ ክገልጾ ከለኹ እቲ ቃንዛን እቲ ስቓይን እቲ ምቕላጥ ናይ ቆርበት ዋላ እቲ ናይ ጸቕጢ ደም ኩሉ ዝሓለፈ ነገራት መቸስ ትንክፍ ትንክፍ ኣቢልና ሓሊፍናዮ ኣለና። ተመስገን ኣምላኽ ከኣ ኣብዚ ደረጃ እዚ በጺሐ ኣለኹ ሕጂ። ኣነ ተስፋ እገብር፣ ብፍላይ ኣብ ገዛና ዘሎ ኩነታት ከቢድ እዩ። እቲ ኣነ ብቐዳምነት ዝጥምቶ ከኣ ንዕኡ እዩ። እንታይ እዩ፣ ኣማኑኤል 10 ቆልዑ ገዲፉ፣ ከምቲ ኣንትወይ ዝበልክዎ፣ ዮሴፍ ሓወይ ሰለስተ ቆልዑ ገዲፉ፣ ርግኣት ሓፍተይ እውን ሓንቲ ቆልዓ ገዲፋ። እዘን ክልተ ኣዋልድ ከምዚ ክዛረባ ዝጸንሓ ደቂ ኣሕዋተይ እውን ርእሰን መሲለን ውላድ ኣለወን፣ ኣብ ጽቡቕ ኩነታት እውን የለዋን፣ ምስቲ ማሕበራዊ ሽግራተን ማለት እዩ። ሰለስተ ኣቦን ኣደን ዘይብሉ ውላድ ኣለውና። ዓሰብ ዝቕመጥ ሃገራዊ ኣገልግሎት ዘሎ ኣሎ፣ ኣቦን ኣደን ዘይብሉ። ንኣሽቱ ቆልዑ ጌና እግሪ ዘይተኸሉ ንኣሽቱ ኣለውና። ጌና እግሪ ምትካል ዘድልዮም ኩሎም 14 ስጋዕ 20 ዝበጽሑ ደቂ ስውኣት ውሉዳት ኣለውኒ። ፈትየ ጸሊኤ ሓላፍነት ናተይ እዮም እዞም ሰባት እዚኦም። በታ ዘላትና ዓቕሚ ዋላ ሓንቲ ክገብር ኣይክእልን እየ። ገይረሎም ከማን ክብል ኣይክእልን እየ። እወ ድሌት ኣለኒ። ክሓቁፍ እደሊ እየ፣ ከፍቅር እደሊ እየ፣ ደቀይ ክኾኑለይ እደሊ እየ። ግን ዋላ ሓንቲ ዝሓገዝክዎም ነገር የለን ስጋዕ ሕጂ። ኣብ ርእሲኡ ኸኣ ናይ ጥዕና ጸገም ተወሲኽዎ፣ ነዚኦም ገዲፍካዮም ኣብዚ ኣብ ረምቦ ዘጉዲእካዮም ክትከይድ ከኣ ሕማቕ ይስምዓኒ። እግዚኣብሔር ክሕግዘኒ ጥዕና ረኺበ ደው ኢለ ነዞም ሰባት እዚኦም ኣብ ዝብጻሕ ከብጽሖም ምተመነኹ። ኣምላኽ ይተሓወሶ። ካልኣይ፣ ኣነ ልዕሊ ኩሉ ነዚ ክገብር ተኾይነ ናይ ጥዕናይ ጉዳይ ከማልኦም ኣለኹ። እንታይ እቲ ናይ ጥዕና ጉዳይ ልዕሊ ናይ ውላድ ዘገድሰኒ ዓንዲ ሕቖ እዩ። ዓንዲ ሕቖ ኸኣ ይዝሕል እምበር ኣይገድፍን እዩ፣ ቶታሊ ኣይገድፈካን እዩ። እቲ ፈሳሲ ካብቲ ዓንዲ ሕቖ ዝበሃል ቶታሊ ወፂኡ ድዩ? ብድሕሪ ሕጂ ክመፅእ ድዩ ኣይመፅእን እዩ ዝፈልጦ ነገራት የለን። እወ፣ ዓቕሚ ዝኽእሎ ቃንዛ ተሰኪመ እየ ዝኸይድ ዘለኹ። እቲ ኦሞሮደዮ ስጋዕ ሕጂ ኣይፀረየን፣ ፈሳሲ ኣለዎ ስጋዕ ሎሚ። እቲ ፀቕጢ ደም ኣብ ቦትኡ ኣሎ፣ እቲ ድኻም ልቢ እውን ስጋዕ ሕጂ ተመሓየሸን ማለት ኣሎ ኣብ ቦትኡ። ካልእ ፀገማት እውን ኣሎ ብዙ። ሕጂ ኤኒወይ ነዚ ክፍውሶሞ ኣብ ዝብፃሕ ክበፅሕ እንደለኹ። ልዕሊ ኩሉ ትምኒተይ ግን ኣነ ነዞም ሰባት እዚኦም ከመይ ገይረ ኣብ ዝብፃሕ ደብፅሖም? ኣነ 1000 ቅርሺ ደሞዝ ረኺበ በታ 1000 ቅርሺ ገይረ ነዚኦም ከዕንግሎም እየ ዝብል ኣተሓሳስባ የብለይን። ኩልኹም ነዚ ትሰምዑ ዘለኹም ብስራሕ ክትድግፉኒ፣ ዝኾነ ተወሳኺ ኣታዊ ረኺበ ኸኣ ገንዘብ ዝፈጥር ገንዘብ ክፈጥር እየ ዝሓስብ፣ ኣነ ክረክብ እየ ዝደሊ። እቲ ገንዘብሲ ኣብ ገለ መዓላ ውዒሉስ ገለ ገንዘብ ዘምጽእ ክኸውን ኣለዎ እምበር፣ ቁሩብ ገንዘብ ተቐቢልካ ንዕአን ኣጥፊእኻ ምንባር ዝብል ኣተሓሳስባ የብለይን። ካብ ቀደመይ እውን ነዚ ፕሪንስፕል እዚ ሒዘ ዝኸይድ ነይረ። ናብ ደርሁ ምፍራይ፣ ናብ እንስሳታት ምግባር ደድህበኒ ዝነበረ እንታይ እዩ? ከመይ ጌርካስ በተን ዝረኸብካየን ሓገዝ ወይ በተን ዝረኸብካየን ገንዘብሲ ከመይ ጌርካ እንታይ ትወልድ? ሳውንድ ሲስተም ዘጥረኹ ብኸምኡ እየ። በተን ሰልዲ ለቂሓኒ ኢለ ሂብኒ ተዝኸውን ነይሩ 6,000 ዶላር ቀደም በሊዐየን ሸይነየን ምሃለኹ ነይረ። እታ ሳውንድ ሲስተም ግን ዕዳይ ኣኽፊላስ ቁሩብ ነቲ ስድራ እውን ስጋዕቲ ሓሚመ ዝድነሰሉ ናብ ምንቅስቓስ ኣብፂሓትኒ። ስለዚ ኣነ እቲ ቀንዲ መጀመርታ ዝምነዮ ነዞም ሰባት እዚኦም ኣብ ገለ ደረጃ ኣብፂሐዮም ክመውት እዩ ደሊ። ገለ ክበፅሕ ደሊ። ነዚኦም ከብፅሖም እንተኮይነ ከዓ መዓልታዊ ሓገዝ እናለመንኩ ዘይኮነ ብሓሳብን ብገንዘብን ደጊፎምሲ እንታይ ክገብር ይኽእል፣ እንታይ ተገበርኩ ይሕሸኒ ደማኽሩንን ዝሕግዙንን ሰባት ክረክብ እሞ ነዞም ሰባት እዚኦም ክጥምቱ ልዕሊ ኩሉ ካብ ንዓይ ንላዕሊ ነዞም ሰባት እዚኦም ክጥምቱ ደሊ። ምክንያቱ እቲ ሃገር ንምምፃእ ዝኸፈልናዮ ዋጋ እዩ ነዚ ናታቶም መስዋእቲ ምፅዎ። ስንኩላት ኢና ኩልና፣ ማህረምቲ ነይሩና እዩ። ምስቲ ማህረምቲ ተኣሳሰረ ከዓ ፀገማት መፅዩ። እዚ ፀገማት እዚ ከዓ ገሌና ኣምላኽ ዕድል ሂብና ተፃዊርና ሓሊፍና፣ ገሊኦም ከዓ ክፀርዎ ኣይከኣሉን ከዓ ተሰዊኦም። መስፍን ሓወይ ኣብ ዓራርብ ተሃርሞ ርእሱ እዩ ማይ መሊኡ ብኡ ገይሩ ከይዱ ማለት እዩ። ከምኡታት ኣማኑኤል መዓት ማህረምቲ ነይርዎ ገለ ከምዚታት እቲ ሽግርና ማለት እዩ። ሕጂ ዋላ እኳ ብሕማም ኣመኽኒና እንተገለፅናዮ ነቲ መስዋእቲ ናቶም ስምብራት ናይቲ ኣብ ሜዳ ዝመፀ ፀገም እዩ፣ ግን እዚ ሳዕቤን እዚ መፅዩ ማለት እዩ። ናተይ እውን ከምኡ። ስለዚ ንሕና መስዋእትና ካብቲ ናይቶም ካልኦት መስዋእቲ ፈልየ ኣይርእዮን እየ። እዞም ስዋኣት እውን ከምቶም ደቂ ስዋኣት እውን ከምቶም ካልኦት ደቂ ስዋኣት ደቂ ስዋኣት እዮም ደገፍ የድልዮም። ካብ ህዝቢ ይኹን ካብ መንግስቲ ካብ እዚኦም ኣብዚ ዘለኹም ስነ ጥበበኛታት ደገፍ ይደሊ እየ። እዚ ደገፍ እዚ ግን ብገንዘብ ዘይኮነ ብስራሕ ኣነ ክሰርሕ ከም ዘለና ክትሕግዙኒ፣ ሓሳብ ክትቡኒ፣ መንገዲ ህይወት ክትመርሑኒ ይደሊ። እቶም ኣብ ደገ ዘለኹም ከዓ ከምዚ ብፆት ክትብልዎ ትፀንሑ ዝከኣል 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 ክትገብሩ ቁሩብ ካብዛ ዘለናያ ከተውፅና ምተመነኹ ማለት እዩ። ልማኖ ዘይኮነ ማለት እንታይ ከም ዝብሎ ይርዳእንን ግን ኤኒወይ ደገፍ ደድልዮም ቆልዑ ብዚኣ ይፅበዩኹም ስለ ዘለዉ ሓገዝ ክትገብሩለይ ይምነ። ብድሕሪኡ ናተይ ሽግራት ብካልእ መንገዲ ክፍትሓሉ ዝኽእል ድሕር ኮይኑ ከዓ ሓሳብ ይኹን ብግብሪ ክትሕግዙኒ ተስፋ ይገብር። እቲ ቀዳማይ ድሌተይ እዚ እዩ ማለት እዩ። ኣብቲ ድሌት ተመርኪሰ ኣብቲ ምስጋና ግን ካልእ ዳ ክትኸውን። ንሕና እውን ትምኒትካ ክሳኽዓልካ ኩልና ተስፋ ንገብር። ከምቲ ተስፋ ኣለም ክብሎ ዝጸንሐ 50 በርሚል ን50 ጨንኦም ንሓደ ሰብ ሸኽሙ እዩ እሞ ምናልባት ኩሉ ኤርትራዊ ከዓኒ ክሳብ ሕጂ እውን ንሕና ብማሕበራዊ ሚድያ ይኹን ከም ታሪክ ንሰምዖ ተሓጋጋዚ፣ ተሓባባሪ፣ ረዳኢ እሞ ኣይ ሆፕ ንዓኻ እውን ዝያዳ ዘላቒ ፍታሕ ክትረኽበሉ ትኽእል፣ ነዞም ደቂ የሕዋትካ እውን ግቡእ ዝኾነ ኣልያን ክንክን ክትገብረሎም ትኽእል፣ ንዓኻ እውን ግቡእ ዝኾነ ኣልያን ክንክንን ናይ ሕክምና ረኺብካ ኣብ ዝብጻሕ ክተብጽሖም ብዓብዩ ዕድመን ጥዕናን ይሃብካ ኣምላኽ። ኣብ መወዳእታ ምስጋና ይግብኦም እዩ ትብሎም ኣብ ግዜ ሕማምካ ይኹን ዋላ ኣብ ዝኾነ ግዜ ዝተሓባበሩኻ ዝተሓጋገዙኻ ብሞራል ብሓሳብ ብኩሉ ምስጋና ይግብኦም እዩ ትብሎም ምስጋናኻ ክቐርብ ዕድል ክህበካ። እዚኣ ንዓይ ከባድ ጉዳይ እያ። ምክንያቱ ንሓደ ተንኪፈ ንሓደ ገድፍ ብጣዕሚ ደሰግመኒ እዩ። ስም ክረቁሕ እውን ኣይደልን። ብሓፈሽኡ ግን ኣነ ኣብ ኩሉ መዳይ ኣብ ሕክምና ኩሎም ኣባላት ሚኒስትሪ ጥዕና ኣብ ዝኸድክዎ ቦታ ስጋዕ ሕጂ ሙሉእ ደገፍ ናይ ኩላቶም ኣይተፈልየንን። ኣብ ስነ ጥበብ እውን ኩሎም ስነ ጥበበኛታት ማዕረ ገዛይ እናመፁ ኩላቶም ዝኣከሎም ደገፍ ሂቦም እዮም። እዞም ኩሎም ተጋደልቲ ምሳይ ዝነበሩ እውን እቲ ዝግባእ ምፅንናዕን ሓገዘትን ገይሮምለይ እዮም። ባህላዊ ጉዳያት እውን ዝኣከል ግዜን ደገፍን ገይሩለይ ነዚ ዝሓለፍክዎ ፀበባታት ንክሓልፍ እውን ብዘይ ዝኾነ ሽግር ተፃዊረ ንክኸይድ ደሞዘይ ከይተበለ እውን ነዚ ጉዳይ እዚ ሓሊፈ እየ። ብዙሕ ክዝክሮ ዘይክእል ምናልባት ነዚ ሕጂ ዘለኹ ኩነታት ኣሎ፣ ግን ኩሉ ሰብ ዘዘዓቕሙ ብድንጋፀ ብርህራሄ ብሕልና ደጊፍኒ እዩ። ኣነ ነዚ ሰብ እዚ ከመይ ገይረ ከም ደመስግኖ ኣይፈልጥን። ዳንኤል ኪዳነ ካብ ኣዴኻ ዝወለደትልካ ዘይትረኽቦ ደገፍ ንህይወተይ ኣበርኪትለይ። የማናይ ኢደይ ከምዚ የማናይ ኢድካ ኣብ ድላይካ ትጠብሳ፣ ኣብ ኩሉ ህይወተይ እናተጠብሳ ከዓ ካብ ኩሉ በቃ ኣብ ኩሉ ነገር ምሳይ እናተሳተፈ ከዓ ህይወተይ ከመርሓ ክኢልኒ። እቶም ምስኡ ዘለዉ ናይ ምምሕዳር ዞባ ኣባላት እውን ከምዚ ተገዲዶም እከለ ስለ ዝገበሮ ዘይኮነስ ብሙሉእ ሕልና ብሙሉእ ሓይሊ ብተገዳስነት ሓንቲ መዓልቲ ብእግረይ ከይደ ኣይፈልጥን። ማኪና ዝኾነ ኣውቲስታ ኣብ ዝረኽበኒ ናብ ደለኽዎ እናብጽሓኒ፣ ንኣስመራ ክመላለስ ሕክምና ከብጽሑኒ ስጋዕ ሰለስተ መዓልቲ፣ ዓዲ ሃሎ ንክኸይድ ንገለ ዝኾነ ነገር ኣነ ይሕተት ጥራይ እምበር ዝኾነ ደገፍ ከይተፈልየኒ ነይረ እየ። ብዓቢኡ እቲ ገዛ ንምርካብ ነጻ ዞባ ዝገበረለይ ደገፍ፣ ንሓደ ኣብ ባጽዕ ዘይቅመጥ መንግስቲ ሰራሕተኛ ዘይኮነ ሰብ ከምዚ ዓይነት ደገፍ ክገብሩ ምኽኣሎም ንባዕሉ ዓቢ ኣስተዋጽኦ ነይርዎ፣ ናቲ ንድሕነተይ ማለት እዩ። ሓይሊ ባሕሪ እንታይ ኢለ ከም ዝገልጾ፣ እንዳ ገደምን ሓይሊ ባሕርን፣ ሓይሊ ባሕሪ ምሉእ መዓልቲ ኣብ ምሕላወይ እዮም ዘሕልፍዎ ነይሮም እቲ ግዜኦም። ምኽንያቱ ፋዱስ ተለይሪኦምኒ ማኪና ነይራቶም መጺኦም ይርእዩኒ። ሰለስተ እግራ ላምብሬታ ነይራቶም። ሕክምና ወስዱኒ፣ መርፍእ ኣውጊኦም መልሱኒ። ኣነ እዚ ዴክሎፌናክ ዝበሃል ፈውሲ ቃንዛስ ብዘይ ምግናን ከባቢ 2000 ይኸውን ጥርሙስ ተወጊኤ። ካብ 24 ሰዓት ናብ 5 ደቂቕ ናይ ምጽዋር ዓቕሚ ወሪዱ ነይሩ። 5 ደቂቕ ንኸዕርፍ ምእንትሲ ሕክምና ወሲዶም እዮም ዝወግኡኒ ነይሮም። ንግሆ ተደይሮምኒ ፋዱስ፣ ፋዱስ ተደይሮምኒ ምሸት እንዳመጹ ኸዓ ነዚ ዘማልኡለይ ዝነበሩ ኸዓ ናይ ሓይሊ ባሕሪ ኣባላት እዮም። እንዳ ገደም ብዘለዎም ዓቕሚ ከምዚ ሎሚ ንስኻ ጽባሕ ንስኻ ኢልካ ዝሰራዕካዮም፣ ንግሆ መጺኦም ነቲ ሕጻ ይፍሕሩለይ፣ ፋዱስ ይቐብሩኒ፣ ነብሰይ ሓጺቦም ኣሽሂኖም፣ ነብሰይ ብጽሩይ ማይ ሓጺቦም ይድቅሱኒ ነይሮም። እንዳ ፕላስቲክ ዝበሃሉ ኣለዉ። ኩሉ ዘድልየኒ ነገራት ካብ ዓራት ጀሚርካ፣ ካብ ኩሉ ነጊርካ፣ ኩሉ እዚ ናይ ምቕባርን ናይ ካልእን ከኣ ምስኦም ተሓባቢሮም ከኣ ዘድልየኒ መግበይ ከይተረፈ ይማልኣለይ ነይሩ። ኣብቲ ዘይበልዓሉ ዝነበርኩ ደረጃ እውን ስጋዕ 10 ኪሎ ዝኸውን ዓሳ፣ እዚ ዶ ሕሸካ፣ እዚ ዶ ሕሸካ እናተባሃለ መዓልታዊ መጻኒ ነይሩ። ዋላ ዘይበልዖ ከለኹ ንሰብ ዝዕድሎ ዓሳ ከይተሓለሉ መዓልቲ መዓልቲ ከምዚ ተገበርናኻ፣ ከምዚ እንተገበርካ እናተባሃለ ካብ ምክንኻነይ ዓዲ ከይወዓሉ፣ ልዕሊ ኩሉ ንእግዚኣብሔር ኣመስግኖ ነዚኦም ሰባት እዚኦም ንዓይ ኢሎም ምምፅኦም። ካልኣይ ከዓ ነዞም ሰባት እዚኦም በቲ ኣነ ዝገልፆ ዘለኹ ናይ ትግርኛ ቃላት ጥራይ ዝኣኽሎም ኣይኮነን። ካልኦት ትኽእልዎ ክትውስኹለይ ምደለኹ። ኩሉ ኣባላት ኣብ ባፅዕ ዘሎ፣ ብፍላይ ህዝቢ ባፅዕ ኣብ ናይ መንግስቲ ትካላት፣ ኣብ ወደብ ዝሰርሕ፣ ኣብ ገለ ታክሲ ዝዝውር፣ እንዳ ባኒ ዘለዎ፣ እንዳ ውልቀ ሰባት በዓል ገብሬ ንባዕለን እተን ምሳና ዝነበራ ኣባላት፣ ማዕረ ክሓምም ከለኹ ማኪና ለሚኖም ኣምፂኦም ካብ ገዛይ ወሲዶም ኣብ ገዝኦም መደቁሱኒ ነይሮም። ስጋዕታ ዝሓወየ ፍኹስ ትብለኒ ከዓ ምስኦም ባዕላቶም ትሪት እናገበሩ ከዓ የንብሩኒ ነይሮም። ኣነ ተኣልየ ወላ ሓንቲ ኣይዘኽተምኩን። ተኣልየ ከም ብጣዕሚ ክገልፆ ብዘይክእል ደረጃ ተኣልየ። ህዝቢ ባፅዕ የቐንየለይ ጥራይ ኣይኣኽሎን እዩ። ህዝቢ ባፅዕ ነታ ንዕኡ ክበልዓ ኢሉ ዝወሰደ ዝገዝኣ ባኒ እዩ ዝህበካ። ቬንቲሌተር ካብቲ ናቱ ገዛ ኣውሪዱ እዩ ዝህብ ሰብ እዩ። ኣነ ንኽጥቀም፣ ኣነ ንኸይፅገም። መን እንታይ ኢለ ክገልፆ ይኽእል? ካብ የቐንየለይ ንላዕሊ ግን ወላ ሓንቲ ዝብሎ የብለይን። ግን ካብ ህዝቢ ባፅዕ ገይሩ ንዓይ ዝሓብሓበንን ዝኣለየንን ሰብ የለን። ኩሉ ሓደ ብሓደ ሙሉእ ብሙሉእ ብሙሉእ ሕልናይ እየ ዘመስግን ዘለኹ። ልዕሊ ኩሉ እዚ ምስጋና እዚ በይን መንገዲ ይበፅሕ ከዓ ክትሕግዙኒ እደሊ። ካልእ እንድዒ። ኤኒወይ፣ ንኹሉ ሰብ የመስግን። ንኹሉ ሰብ ንዓይ ኣልዩኒ እዩ። ዘይግባኣኒ እንታይ ገይረሉ ኣነ ንህዝቢ ይገበርኩሉ፣ ኣነ ነቶም ኣባላት ሓጊዘ ይፈልጥ። ግን ኩሉ ሰብ ኣጆኻ ኢሉኒ እዩ። እዚ መንፈስ እዚ ኸዓ ኣብ ኩልና ክዓስል፣ ንኹሉ ሰብ ከዓ ክነተግብሮ ይላቦ። ብዝገበርኩምለይ ከዓ ካብ ልቢ ብእውነት የመስግነኩም ኣለኹ። የቐንየለይ። ፋብያን፣ ዕድመን ጥዕናን ይሃብካ። ሎማዓንቲ ዝመፀ ዕድመ ስነ ጥበብ፣ ጉዕዞ ስነ ጥበብ ዳግም ብሙሉእ ጥዕና፣ ብሙሉእ ሓይሊ ክትምለሶ ተስፋ ንገብር። ሙሉእ ዕድመን ጥዕናን ይሃብካ። ኩሉ ሓሳባትካ ከተሳኽዕ ኣምላኽ ኢዱ የንብረልካ ክብለካ ይፈቱ ኣነ ብውልቀይ። ኣሜን። የቐንየለይ። ልዕሊ ኩሉ ከዓ ንዓኺ የመስግን። ኣነ እንታይ እሞ ክንብል ኢና? የመስግን በቃ፣ እንታይ ምስጋናኻ ዋይ። የመስግን፣ የመስግን ብእውነት ናይ ብሓቂ የመስግነኪ። ነዚ መደብ እዚ ዝመደብኩም ኩልኹም ኣካላት ኣብ ደገን ኣብ ውሽጢ ዘለኹም ኣባላት ከዓኒ፣ ምናልባት ኣብ ስምዒት ኣትየ ሰጊረ ረሲዐዮ ክጸንሕ እየ። ብጣዕሚ እየ ዘመስግን፣ ብልቢ የመስግን። ደገፍኩም ከይፍለየኒ፣ ስጋዕ እዚ ምዕራፉ ዝበጽሕ ከኣ ብዕቱብ ሒዝኩም ክትከታተሉኒን ክትሕግዙንን እላበወኩም። ንኹሎም ኣባላት ኣብዚ መጺእኩም ዘለኹም ስድራይ ብምልእኹም ናይ ስነ ጥበብ ስድራ ከኣ ካብ ልቢ የመስግን። ንኹሎም ስድራ ቤተይ የመስግን። ንኹሉ ሰብ የመስግን። በቃ፣ በቃ ኣይተስተዋሕድዎ። ካብኡ ንላዕሊ ክዛረብ ስለ ዘይከኣልኩ እየ። የቐንየለይ፣ የቐንየለይ፣ የቐንየለይ። ናይ ብሓቂ የቐንየለይ። እሞ ንኽንድዚ ዝኣክል ግዜ ዓቕሊ ጌርኩም ኮፍ ኢልኩም ብተሳታፍነት ክትከታተሉና ምሳና ሓቢርኩም ዝጸናሕኩም ብጣዕሚ ኣዚና ካብ ልቢ ነመስግነኩም። ብመገዲ ስዮማ ኢንተርቴይንመንት ትከታተሉና ዘለኹም ተኸታተልቲ እውን ኣዚና ነመስግነኩም። ከምቲ ዝበልናዮ ካብ ኩልና እዩ ትምኒት መስለኒ፣ ንፋብያን ዕድመን ጥዕናን ሂቡ ከምቲ ንደልዮ ንሓስቦ ናብቲ ዝስርሖ ክምለስ፣ ናብ ሙሉእ ጥዕንኡ ክምለስ ናይ ኩልና ተስፋ እዩ እሞ ኣዚና ነመስግነኩም ንኩልኹም ደጊመ የቐንየልና፣ የቐንየልና። ሓንሳብ ኣብ መወዳእታ ንመክሰብ ኣብርሃ ዘዳለዋ ንእሽተይ ህያብ ኣላ ንፋብያን። መክሰብ ኣብ መድረኽ። እዚኣ ስእሊ ዝተሳእለት። ጨጉሪ ብጀብጀቡ እዩ። ናይ መወዳእታ ናይ መዘከርታ ስእሊ ክትወስዱ ድማ ናብ መድረኽ ክትድይቡ ከለኹም ክትወስዱ። ሓርበኛዊ ዓምዲ ሃገርና፣ ኣይግዛእን ፍጹም ኢሉ ዝበደኸና ፈናዊ ጀግና። ሕሉፍ ታሪኽ ምስክሮም ጀጋኑና ኣቦታትና ህያው ቅርሲ ኣለዎ። ስረት መንደቖም ከይፈርስ ብደም ኣዕጽምቲ ክሕደስ መግዛእቲ ክድምሰስ። ሕድሪ ዓቂቡ ናይ ቀዳሞት ዝተሰብረ ናብራ ዝሰፍዓሉ ህይወት። ዋልታ ጽንዓት ተጠቒሙ ንሰብኣዊ ክብሪ የወፍሎ ደሙ። ኣነ እውን ብኢደይ ኣርምኡ ተቐቢለ ዕጥቀይ ሸጥ ኣቢለ ታሪኽ ከወሃህድ ምስ ሕጂ ዘሎ ናህሪ ዕቤትና ብኹባዕ ከዝሎ። ክምርሽ ናብ ጎደና ሰላም ዘይተርፍ ሕድሪ ንምትርጓም ኤሪትራ ክትነጽ ብፍጥነት ክንዝቲ ናብ ቀጽሪ ሓርነት ታሪኽና ክምዝገባ ወርቂ ሰነድ። ዳሜራ ናይ ቃልሰይ ደሚቑ ባንኡ ዘርጊሑ ናብ ኩሉ ኣስፋሕፊሑ። ዋልታ ናይ መኸተይ ወኒ ህይወተይ ከወፊ ሓበን ዝኾነኒ። ድርሳን ናይ ጥፍኣተይ ትልሚ ሱረይ ሚሑ ዝድርቢ ናይ ሓለምቲ ሚና። ክዋረድ እንከሎ ኣብ በሊሕ ምላጸ ደው ኢለ ክቃለስ መሪጸ። ክምርሽ ናብ ጎደና ሰላም ዘይተርፍ ሕድሪ ንምትርጓም ኤሪትራ ክትነጽ ብፍጥነት ክንዝቲ ናብ ቀጽሪ ሓርነት ታሪኽና ክምዝገባ ወርቂ ሰነድ። ዳሜራ ናይ ቃልሰይ። ደሚቑ ባንኡ ዘርጊሑ ናብ ኩሉ ኣስፋሕፊሑ። ዋልታ ናይ መኸተይ ወኒ ህይወተይ ከወፊ ሓበን ዝኾነኒ። ድርሳን ናይ ጥፍኣተይ ትልሚ ሱረይ ሚሕዩ ዝድርቢ ናይ ሓለምቲ ሜላ። ክዋደድ እንከሎ ናብ በሊሕ መላጸ ረጊጸ ክምክት መሪጸ። ኣነ እውን ብኢደይ ኣልምኡ ተቐቢለ ዕጥቀይ ሸጥ ኣቢለ ታሪኽ ከወሃህድ እየ ምስዚ ሕጂ ዘሎ ናህሪ ዕቤትና ብኹባዕ ከዝሎ። ኣነ እውን ብኢደይ ኣልምኡ ተቐቢለ ዕጥቀይ ሸጥ ኣቢለ ታሪኽ ከወሃህድ እየ ምስዚ ሕጂ ዘሎ ናህሪ ዕቤትና ብኹባዕ ከዝሎ።